ንኩልኹም ከነልዕለልኩም ቀይሕ። ያ፣ ከምዛ ትሓይሽ። ታንኪዩ፣ ታንኪዩ ኣዝማሪኖ። ኣዝማሪኖ፣ ታንኪዩ። ኦኬ፣ ጎ ኦን ክቡራት ኣሕዋት፣ ኣብ ላዕሊ ሸሸውዓተ 10 ደቂቕ ይኣኽለና እዩ ንርእይቶን ለብዋን። ተወከል ኣለኻ፣ ዩኒቲ፣ ዶክተር ዩኒቲ፣ እድሪስ ባጎኒ፣ ሊዮኒ፣ ከምኡ ኢልና ንቐጽል። የቐንየለይ ይብለኩም ንኹልኹም። ኦኬ፣ ኣነ ሪጋ ዘለኹ ሕጂ ኣለኹ ዶ? ኣለኹ ዶ? ኣለኹ ዶ? ዲጄ ሊዮን ሆባይ ኣሎ ድዩ? ኤኒወይ፣ ክሳይ ኣነ እቲ ሽክረን ንከማል ሳባ፣ ሽክረን። እቲ ሓሳብ ማለት ንዓይ ከምቲ ተረዲኒ እቲ ሓሳብ፣ ቦታ ዝሓተትክዋ ከማን ማለትሲ እንታይ ኢኹም እቲ ዕላማኹም፣ እንታይ ኣኮምፕሊሽ ክትገብሩ ኢኹም ኢለ ዝሓተትክዋ ከማን ብዙሕ ንጹር መልሲ ኣይረኸብኩላን ማለት እዩ። ኣነ ግን ኣለኖ ከማል ኣለኻ ዲኻ? እንታይ ምበልኩ መስለካ ከማል ኣለኻ ትኾንካ፣ እዚ ትብልዎ ዝነበርኩም ብዛዕባ ፖለቲካ፣ ዕርቂ ወገለመለ እዚታት ማለት ንብዙሕ ዓመታት ዝኸድናሉ እዩ። ንብዙሕ ዓመታት ዝኸድናሉ እዩ። ሕጂ እቲ ተሪፉ ዘሎ እንታይ ይመስለካ ከማል? እቲ ሽግር ናይ ኤርትራ ንኽፍታሕ እንታይ እዩ ክግበር ዘለዎ? ሕጂ ንኣብነት ኩላህና ዝተፈላለየ ኣረዳድኣ ክህልወና ክእል እዩ። እቲ ዝሓለፈ ናይ ፖለቲካ ጉዳይ ንዓይ ብወገነይ እንታይ እዩ መስለካ? እቲ ዝነበረ ፖለቲካ ውድባት፣ እቲ ሎም መዓልቲ ክትጠቕሶ ዝወዓልካ ኩሉ ጠቕስዎ እዮም ማለት እዩ። ግን እቲ ሓደ ጸገም ዝመጸ እንታይ እዩ መስለካ? እቲ ሓደ ጸገም ዝመጸ እንታይ ይመስለካ? ፕላን የብሎምን። እቲ መንግስቲ ከመይ ጌርካ ከም ዝወድቕ ወይ ከዓ ከመይ ጌርካ ከም ትቃለስ ወላ ሓደ ውድብ ፕላን ዘለዎ ሰብ የለን። እዚ ዝሓለፈ 20 ዓመት ማለት እዩ፣ ወላ 27 ዓመት ማለት እዩ። ሕጂ ኣነ እንታይ ምበልኩ መስለካ? ማሪኖ ናተይ ኣይኮንኩን ኣዘርብ ዘለኹ። ኮላይ ኣነ እኮ ኣካል ናይቲ ተቃዋማይ እኮ እየ። ካብ 2001 ማለት እዩ። ሕጂ እንታይ መስለካ? እቲ ሕጂ ነቲ ንኣብነት ምሽ ምልዕዓል ናይ ትንሳኤ ኢኹም ትብሉ ዘለኹም። እታ ትንሳኤ ኣብ ውሽጢ ኤርትራ ጎዲላ ዘላ እንታይ እያ? እቲ ናይ ምውፋይ ባህሊ እሲ ተሪፉ ዘሎ። ምውፋይ ከዓ እንታይ ማለት እዩ? ኣንጻር ዓማጺኻ ከመይ ጌርካ ትቃለስ። ሕጂ በቲ ከማል ንስኻ ትብሎ ነበርካ፣ ወላ ሳባ ትብሎ ነበራ፣ ወላ ሓንቲ ክስታይ ዝቐረበ ኮይኑ ተሰማዓንን ማለት እያ። ማለት ሲ እንታይ ኢና ክንገብር ዘለና? ህዝቢ ዝበሃል ነገር ዘረባ እዚ ንቃል ዓለም እዩ። ህዝቢ ዋንኡ ኢኻ ትብል ነርካ። ከመይ ገይረ ኣነ ዋና ናይቲ ኣቑምኩሞ ዘለኹም ዝኸውን? ኣነ ዋንኡ ክኸውን እንተ ደኣ ኮይነ፣ እቲ ንዓይ ደገድሰኒ ነቲ ስርዓት ንምእላይ እዝን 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 ክንገብር ኢና ዝብል ተወግሶ ኣብ ትወስድሉ ሰዓት፣ ኣነ እብል እዚኣ ጽብቕቲ፣ ኣካል ናቱ ክኸውን እየ ይብል ማለት እዩ። እንተ ደኣ ዘይኮነ ግን ሓፈሻዊ ህዝቢ ኢልካ ተዛሪብካ ዝፍታሕ ሽግር ናይ ህዝቢ የለን። ዝፍታሕ ሽግር ናይ ህዝቢ የለን። እዚ ኣነ ንምንታይ ዝብል ዘለኹ፣ ኣብዚ እዋን እዚ ናይ ቃልሲ መንገዲ ወይ ከዓ ንኽንቃለስ ብጣዕሚ ዓዳሚ እዩ። ንእሰያስ ንኸነውድቆ ማለት እዩ። ንእሰያስ ንኸነውድቆ ኣብዚ እዋን እዚ እቲ ዝበለጸ ግዜ እዩ። እቲ ዝበለጸ ግዜ ክኸውን እንተ ደኣ ተጠቒምናሉ ማለት እዩ። እንተ ደኣ ተጠቒምናሉ ማለት ከ እንታይ ማለት ይመስልካ? ነዚ ዘለናዮ እዋን ዝበቅዕ መንገዲ ምስ ንሕዝ ጥራሕ እዩ። ሕጂ እቲ ኣቀራርባኹም እቲ ወላ ሓንቲ ጌጋ ይብሉን፣ ወላ ሓንቲ እቲ ትብልዎ ነበርኩም፣ ኣነ I'm not criticizing ነቲ ሓሳባት ናትኩም ማለት እዩ። ግን ኣብታ ዘቕርቦ እዩ ክግብር ወላ ሓንቲ መግለጺ ኣይሰማዕኩን። ወላ ሓንቲ መግለጺ ኣይሰማዕኩን ማለት እዩ። ስለዚ እንታይ ኣብ ፖለቲካ ምንቅስቃስ ክኸውን ከሎ፣ ሕጂ ንሕና ፖለቲካ ማሕበራት ኣይኮንናን። ናይ ግድን ድዩ ፖለቲካ ውድብ ክትከውን፣ ናይ ፖለቲካ ምንቅስቃስ ክትንቀሳቐስ? ወይ ከዓ ናይ ፖለቲካ ውድባት ጥራሕ ድዮም ከምቲ ሳባ ትብሎ ነበረት? ናይ ፖለቲካ ውድባት ጥራሕ እዚኦም ዕላማ ገይሮም ምንቅስቃስ ዝገብሩ። እዚ ጌጋ ኣረዳድኣ እዩ። ጌጋ ኣረዳድኣ እዩ። ማለት ንዓመፅ እንተ ተቃሊስካ እስኻ እውን ክትጭብጦ ትኽእል መንገዲ ሓሳብ ሒዝካ ትኸይድ ማለት እዩ። ንዓይ እዚ ኩሉ ዘብለኒ ዘሎ እንታይ እዩ? ካብቲ ከማል ዝዛረቦ ነበረ፣ ካብቲ ቅድሚ ሕጂ ሲ ወላ ሳባ እውን ትደግሞ ዝነበረት ገይሮም እዮም፣ ገይሮም እዮም፣ ግን ኣብቲ ድድለ ኣይበፅሐን። ንምንታይ እዩ እቲ ድድለ ዘይበፅሐ? እዚኣ እታ ሕቶ፣ እታ ሪሰርች ተድልያ። ኣነ ክምልሳ እንተ ደኣ ኮይነ፣ ነቲ ስርዓት እቲ ከውድቕ ዝኽእል ፕላን ዝነበሮ ውድብ የለን ክሳብ ሕጂ። ኣነ እዚኣ ኣረጋጊፀ እየ ዝብላ። ክሳብ ሕጂ ፕላን ነቲ ውድብ ንኢሰያስ ንኸውድቕ ዝነበሮ ውድብ የለን፣ የለን፣ ኣይነበረን። እዚኣ እታ ቦኺራ ነይራ። ሕጂ ከዓ ከም ሓድሽ ተበግሶ ነዚኣ ማለት እዚ ናተይ ትፅቢት እዩ እምበር ኣነ ጌጋ ኣለኹም ኣይኮንኩን ዝብል ዘለኹ። ጌጋ ኣይኮንኩን ዝብል ዘለኹ። ግን ኣብዛ ሰዓት እዚኣ ተድሊ እሳ። ኣንለስ ከምቲ ከማል ትብሎ ዝነበርካ፣ ትራንስፓረንሲ የለን፣ ሕጊ የለን፣ ገለ ትብል ነርካ ነው። እሞ ሕጂ እቲ ሕጊ መጀመርያ፣ እቲ ሕጊ ኣብ ኤርትራ ንክህሉ እቲ ዘይሕጋዊ ስርዓት ከልግስ ኣለዎ። ከልግስ ኣለዎ። ወይስ ንሕና ነቲ ኣብ ኤርትራ ዘሎ ስርዓት ትራንስፓረንሲ ንክገብር ሕጊ ንክእቱ ኢና ንደሊ ዘለና? እዚ ከማን ካብቲ ከማል ትዛረቦ ነበርካ ንዓይ ንፁር ኣይኮነን። ንፁር ኣይኮነን ማለት እዩ። ሕጂ ንሕና ዓቕሚ እዩ ጎዲልና ዘሎ። ዓቕሚ እምበር ሕጂ ደይንስሕቶ ኣይኮናን። እቲ ውሽጢ ኤርትራ ዘሎ ሽግር ዝስሕቶ ሰብ የለን። ግን ካብቲ ሽግርና ንክንወፅእ ንኢሰያስ ካብቲ ንህግደፍ ካብቲ ስርዓት ንኸነልግስ ዓቕሚ ኣይረኸብናን። ፋሕፋሕ ኢልና። ፋሕፋሕ ብምባል ከዓ እቲ ዓቕሚ ናይ ኤርትራዊ ኣብ ፃር ፀላኢኡ ክውዕል ዝኽእል ፋሕፋሕ ኢሉ ከድምዕ ኣይከኣለን። ሕጂ ነዚ ከመይ ጌርካ፣ እዚ እቲ እዋናዊ ዝበሃል ማለት እዩ። እዋናዊ ዝበሃል እሱ እዩ። ከመይ ጌርካ ሕጂ ነቲ ዓቕሚ ናይ ኤርትራዊ ዘሎ ኣኪብካ ነቲ ስርዓት ኣሳሲኔት ዲኻ ክትገብሮ ንኢሰያስ፣ ወላ መንግስቲ ዲኻ ክትግልብጥ፣ እሞ ከዓ ምስዚ ተረክሎ ዕድላት ናይ ኢትዮጵያ ንዕኡ ከመይ ጌርካ ትጥቀመሉ፣ ከመይ ጌርካ ዲፕሎማሲ ትገብር፣ እሱ እኳ ኢና ንሕና ፀገምና። እምበር ብዛዕባ ዲሞክራሲ ኮናን እኳ ፀገምናትና። ወላ ሕጂ ኣብ ውሽጢ ኤርትራ ዘሎ ህዝቢ ብዛዕባ ዲሞክራሲ ኢሌክሽን ዘይተገብረ ኢሉ ኣይኮነን ኮምፕሌን ዝገብር ዘሎ። እቲ ዝገብሮ ዘሎ ደቁ በረኻ ከይዶም ድሮና ክሕሙ፣ ደቁ ኣብ እንታይ ሽሙ ኣብ ቀላይ ይጥሕሉ፣ ይቕተሉ፣ ይእሰሩ። እዚ እቲ ኢሹ ዘሎ። ነዚ ከመይ ጌርካ ትፈትሖ እዩ ዘሎ። እሞ ከዓ ምስዚ ለውጢ መፂኡ ዘሎ፣ ምስዚ ለውጢ መፂኡ ዘሎ ኩነታት ኣብቲ ኤርያ ኣብኡስ ከመይ ጌርካ ካውንት ትገብር ወይ ከዓ ኣብኡስ ንስኻ ከመይ ዘረባኻ ተስምዕ፣ ተፅዕኖ ናትካ ትገብር፣ ከመይ ጌርካ ሚሊታሪ ሓያል ትኸውን፣ ከመይ ጌርካ ሚሊታሪ ሓያል ትኸውን። ምክንያቱ እቲ ህግደፍ ክኸይድ ይኽእል እዩ፣ ፅባሕ እኳ መንግስቲ ክገድፎ ይኽእል እዩ፣ ግን ህላውነት ናቱ ከልግስ ደይ ክኸውን ኣሎ። ንኣብነት ብዙሕ ኤግዛምፕል ኣሎ። ሰዳም ሕሴን ምስ ከደ እቲ ሓይሊ ናይ ሰዳም ሕሴን ክንደይ ዕንወት ኣኸቲሉ ኣብቲ ዓዲ፣ ዕንወት ኣኸቲሉ። ቀዛፊ ምስ ከደ ዕንወት ኣኸቲሉ። ህግደፍ ምስ ከደ ኸ እንታይ ዕንወት እዩ ከኸትል? ንዕኡ ከመይ ጌርካ እዚታት እዩ እቲ እዋናዊ ምጥርናፍ እዚታት እዩ፣ እዚታት እዩ። ሕጂ እዚ ማለተይ እቲ ትገብርዎ ዘለኹም ጌጋ ማለተይ ኣይኮነን። ምክንያቱ ዝኾነ ይኹን ሰብ ኣብታ ንዕኡ ትመስሎ እታ ትስምዖ ክገብር ይኽእል እዩ ማለት እዩ። ግን ከምቲ ከማል ትብሎ ነበርካ ህዝቢ ንሕና ኣይኮናን ዋናታቱ፣ ህዝቢ ዋናታቱ ክትብል እንተ ደኣ ኮይንካ፣ ወል ህዝቢ ከዓ እታ ትደልያ ዘሎ ሓንቲ ነገር እያ። ከመይ ገይሩ ካብዚ ስርዓት እዚ ይገላገል እዩ? ከመይ ገይሩ ካብዚ ስርዓት እዚ ይገላገል እዩ? ሕጂ ንዓኻ ንባዕሉ ወላ እቲ ንስኻ ሒዝካዮ ዘለኻ ሓሳብ ደገፍ ንኽረክብ፣ ፓርቲሲፔሽን ንኽመፅእ እቲ ሓሳብ ምስቲ ኩነታት ድጋጠም ክኸውን ኣለዎ። ድጋጠም ክኸውን ኣለዎ። ወል ሊዮን፣ ኣነ ስፐሲፊክሊ እቲ ሓይሊ ናይ ኤርትራ ከመይ ገይሩ ተጠርኒፉ ነዚ ኣብ ውሽጢ ኤርትራ ዘሎ ስርዓት እቲ ስልጣኑ ክሕድጎ ኣለዎ። እዚኣ እታ ምስጢር፣ ካልእ ምስጢር ኣሎ። ወል ወደባት ከማል ናይ ኢሳያስ፣ we should stop talking about ኢሳያስ። ንሕና ናትና ንምንታይ ኢሳያስ ዝዛረብ ዘሎ? ምክንያቱ ካልእ ሰብ ዝዛረብ ስለ ዘየለ፣ ምክንያቱ ንሕና ክንዛረብ ስለ ዘይከኣልና። ክንዛረብ ማለት እንታይ ማለት ይመስለካ? ምዝራብ ማለት ክትስማዕ ክትክእል ኣለካ። ንሕና ኣብ ከምኡ ደረጃ ስለ ዘይበፃሕና ፋሕፋሕ ኢልና እዚታት እዩ ንሕና ዘረባና ክስማዕ ኣይከኣልን። ድሓር ትብሎ ነርካ ማለት ሲ ኣብ ውሽጢ ዓዲ ትብሎ ኢካ። ንሕና ኢሎምና እንዲዮም ቅድሚ ሕጂ ኣብ ውሽጢ ዓዲ ሰብ ኣለና ገለ ኢልካ እውን ዝዝረብ ነይሩ እዩ ማለት እዩ። ዝዝረብ ነይሩ እዩ ማለት ሲ እቲ ጭቡጥ ኣነ ከምኡ እየ ኤክስፔክት ገይረ ነይረ። እታ ሽም ምስ ረኣኹ ትንሳኤ ገለ ትብል፣ እቲ ትንሳኤ ባህሊ ናይ ኤርትራውያን ኣንጻር ዓመፅ ምትሳእ ከመይ ጌርካ ይምለስ እየ። እዚኣ እታ ጎዲላትና ዘላ፣ እዚኣ እታ ጎዲላትና ዘላ። ስለዚ እቲ ናይ ዓመፅ ምቅላስ ባህሊ ናትና እዩ። ሕጂ ግን ኮማል፣ don't get me wrong, I'm not saying እቲ ትብልዎ ነበርኩም ጉጉይ፣ ግን if you allow me ቁሩብ ክሪቲሳይዝ ክገብረኩም እዋናዊ ኣይኮነን። ንሕና ዝጠፍኣና ኣይኮነን። ብዛዕባ ዲሞክራሲ ኣይኮነን እቲ ፀገም ናትና፣ ብዛዕባ ምንባር እዩ። ምንባር እዩ። ከመይ ሕጂ ንኣብነት ኢሳያስ እንታይ ኢና ንደሊ ዘለና? እቲ ፓወር ናቱ ንህዝቢ ከረክብ ዲና ንደሊ ዘለና? ንሕና ከይድና እንዲና 20 ዓመት ዳውን ዳውን ኢሳያስ ኢልና ጌርና ከይድና። ሕጂ እቲ ዘድሊ ዘሎ መጀመርያ ሓደ ሓይሊ ነቲ ሓይሊ ካብ ኢሳያስ ክምንዝዖ ክኽእል ኣለዎ። ሽዑ መንዚዑ እሱ እዩ ንህዝቢ ክህብ ዝኽእል እምበር ኢሳያስ ንህዝቢ ክስታይ ክህብ ኣይክእልን። ኣነ ኣኺላ ዶ ንሓይሊ መንእሰይ ሰዓተይ ኣኺላ ትኸውን እያ። ማይክ ፍሪ። ኦኬ፣ መርሓባ የሕዋት። ናተይ ኣመስለኒ ተራይ፣ ተራይ ናተይ ኣመስለኒ። እስማዕ ኣለኹ ዶ? እስማዕ ኣለኹ ዶ? እዛ ታኒካ ይሰርሕ ደላ ከምዚ ናይ ኢድሪስ ባጎኒ ይኮነትን። ወዲ ባጎኒ ከመይ ኣለኻ? ብዝኾነ እዞም ኣጋይሽ ከይከዱ ከለዉ ክዛረብ ስለ ዝደለኹ እየ ማለት እዩ። ኣገናዕ እየ ዝብሎም። ናይ ብሓቂ እቲ ትሕዝቶ ብሱል ትሕዝቶ እዩ። ንሳባ ከዓ ጓል ኣንስተይቲ እሞ ምስቲ ኩሉ ዕማም ማለት እዩ፣ ቆልዓ ምዕባይ ትፈልጥዎ ኢኹም ማለት እዩ። ተምሃሪት ጅግና ከዓ ብራቮ። እሱ ከዓ በቃ ኣብ ደመይ ዝሕወስ እዩ እቲ ትገብርዮ ዘለኺ። ኣገናዕ ክብለኪ ይደሊ፣ ብፍላይ ንዓኺ ከዓ ማለት እዩ። ደቂ ኣንስትዮ ዘይተሓወሶ ቃልሲ ከዓ ኣይዕወትን እዩ። ስለዚ ናትኪ ታራ እቲ ጥራይ ተበርክትዮ ቁም ነገር ጥራይ ዘይኮነሲ ከም ከማራ ኮንኪ ከማን ንካልኦት ስለ ትመርሒ ኣገዳሲ እዩ ማለት እዩ። ስለዚ ኣገናዕ ክብለኪ ይደሊ። ትሕዝቶኹም ናይ ብሓቂ ማለት ዝወፆ ነገር የብሉን። እንታይ ፀገምና ኤርትራውያን ግን መስለኩም? ሕጂ ተበግሶ ምሽ ወሲድኩም ዲኹምለይ? ሕጂ እስኹም ክትሰርሑልና ስለ ንደሊ እቲ ፀገም። ኦኬ፣ ተበግሶ ወሲዶም ምሽ ኣለዉ። እንታይ ኣነ ተወሰክሎም? እንታይ ተተሓጋገዝክዎም? እንታይ ተገበርኩ እዩ ዝያዳ እዚ ተበግሶ እዚ ክዓቢ ዝኽእል ክዕወት ዝኽእል ኣክንዲ ዝብል እንታይ ኢኹም ክትገብሩ እስኹም? ከመይ ጌርኩም ኢኹም ተኣሽም ክትከዱ? እንታይ እዩ እዚ ከዓኒ ብድሕሪኡ እንታይ እዩ እስኹም ክትገብሩልና ስለ ንደሊ እዩ ማለት እዩ። ሕጂ ኣነ ንስኹም ክትገብሩለይ ይደሊ፣ እቲ ካልእ ከምኡ ይደሊ። ሕጂ ኩላ ተታሒዛ ንድሕሪት ዘጠጥ እንዳበለት እያ ትኸይድ ማለት እዩ። እሱ እዩ እቲ ፀገምና። ኢንፋክት ሕጂ እውን ዝሰምዖ ዝነበርኩ ንሱ እዩ ማለት እዩ። ሕጂ ናትኩም ንፅርቲ እያ። እዚ ሚድያ እዩ። ሚድያ ከዓኒ ኣብ ህዝቢ ሓበሬታ ምዝርጋሕ እዩ፣ ትኽክለኛ ሓበሬታ። እሱ ከዓ ገሊፅኩሞ ኢኹም። እዚ ከዓ ናይ ብሓቂ ኣድማዒ ስራሕ ክሰርሕ ዝኽእል እዩ። እዚ ቴሌቪዥን እዩ፣ ድምፂ ጥራይ ዘይኮነሲ ስእሊ እውን ዝተሓወሶ ስለ ዝኾነ ብጣዕሚ ኣድማዒ ስራሕ ናይ ዓቕሚ ጉዳይ እዩ ሓደ። ካልኣይ ነገር ተበግሶ እዩ። ኩነታትና ፈሊጥና ኣወሃሂድና ዓቕምና እተን ዝርካብና ናብ ውሽጢ ኤርትራ ዝቐንዐ ኣድማዒ ዝኾነ ሓበሬታ ክንዲ ንሕልፍ ዝተፈላለየ ተበግሶ ይውሰድ እሞ ፋሕ ይብል። ብድሕሪኡ እዚ ኩሉ እዚ ከዓኒ እንታይ እያ ቃልሲ ትሓትት ክትከፍል ኣለካ። ሕጂ ክንከፍል ድልዋት እንድሕር ደኣ ዘይኮንና መን እዩ ክኸፍል? ካልኦት ክኸፍሉልና እንድሕር እንደሊ ኮይና ኣይትመፅእን እያ። እዚ ብዓመታት ከዓ ከምኡ እዩ ፀኒሑ እምበር እቲ መገዲ ሰብ ክሪኦ ስለ ዘይከኣለ እውን ኣይኮነን። ብዙሓት እውን እንታይ እዩ እቲ መገዲ ዘድሊ ክገልፁ ፀኒሖም እዮም። እሱ ከዓኒ ሓድነት፣ ናይ ቃልሲ ሓድነት ፈጢርካ ጥራይ ኢኻ ሕጂ ክትዕወት ትኽእል ማለት እዩ። ስለዚ ናይ ቃልሲ ሓድነት ንክትፈጥር ከዓኒ ይህን ምሂን ክትበሃል ክትክእል ኣለካ። ይህን ምሂን ከብል ዝኽእልታ ክትፈጥር ኣለካ። ስለዚ ሕጂ ንስኹም ትብሉ ዘለኹም ይህን ምሂን ክንበሃል ኣለና፣ ክንሰማማዕ ኣለና። ነዚ ክገብር ዝኽእል ከዓኒ ናይ ሚድያ ዓቕሚ የድሊ እዩ። እሞኒ ንሕና በዚኣ ተበጊስና ኣለና፣ ተሓባበሩና፣ ሓግዙና፣ ሓቢርና ንቃለስ ኢኹም ትብሉ ዘለኹም። እቲ መልእኽቲ ተሕልፍዎ ዘለኹም ከዓ ናይ ብሓቂ ከዓ ኣገዳሲ መልእኽቲ እዩ። ብዘይ ሓድነት ዓወት ክመፅእ ኣይኽእልን። ብሕልፊ ሕጂ ኣብዚ ሰዓት እዚ፣ ምክንያቱ ኣብ ሰዓት እዚ እንታይ እዩ ዘሎ? ኣብ እዚ ቃራና ዝበልኩም መንገዲ ቃራና ክሪቲካል ጃንክቸር እዩ። ሕጂ ክንጥቀመሉ ተዘይክልና ብዙሓት ሓሊፎም እዮም። ኣብ ጉዕዘና እዞም ከምዚኦም ዝኣመሰሉ ቃራናታት ዝኾኑ ኣገደስቲ ዝኾኑ ክንደይ ሓሊፎም እዮም፣ ክንጥቀሎም ኣይከኣልናን፣ ምኽንያቱ ተዳሊና ስለ ዘይፀናሕና። ሕጂ ከዓኒ እዚ ተፈጢሩ ዘሎ ኩነታት ንረብሓና ክንጥቀመሉ እንተዘይክኢልና ሓላፋይ እዩ፣ ፅባሕ ክሓልፍ ይኽእል እዩ። ብሕልፊ ኣብ ባይታ ዘሎ ኩነታት ረእይዎ ከመይ እዩ ኮይኑ ንዝብል ሕቶ ማለት እዩ። ሕጂ ኢሳያስ ማለት ናይ ምዕሻው ዓቕሙ ቀሊል ኣይኮነን። እንድሕር ዝክሩ እንድሕር ደኣ ኮንኩም ኣብ ውሽጢ ዝነበረ ሃገራዊ ሓይሊ ኣጥፊኡ ንመንእሰይ ካብ ውሽጢ ኤርትራ ጓሕጒሑ ከም ዝወፅእ ሕጂ ንበይኑ ተሪፉ ንበይኑ ሕጂ ዝዕንድረሉ ባይታ እዩ ፈጢሩ ማለት እዩ። ስለዚ ንኤርትራ ድላዩ ከዓ ገብራ፣ ተደልዩ ሸጣ፣ ተደልዩ የቐምጣ ከም ዋኒኑ። ንሱ ጥራይ ዘይኮነሲ ኣብ ኤርትራ ናይ ቤተሰብ ንግስነት ንክሰርሕ ትርእይዎ ኣለኹም ማለት እዩ። ትማሊ ከመይ ገይሩ ዝኸውን ይኽእል ምናልባት ንኸውን ማለት እዩ። እቲ ምቹእ ባይታ ነዚ ዝጥዕም ነገራት እንዳተፈጥረ ከይዱ ማለት እዩ። ኣብ ኤርትራ እኮ ሰብ የለን። ሰብ እዩ ከዓ ዝቃለስ፣ መንእሰይ የለን እኮኒ። ከመይ ጌርካ ኢኻ ሕጂ ነዚ ኩነታት እዚ ክትገጥሞ ትኽእል? እቲ ኣብ ባይታ ዘሎ ክውንነት ክነንብቦ ክንክእል ኣለና፣ ብትኽክል ክነንብቦ ክንክእል ኣለና። ከመይ ገይሩ እዩ ንሃገራዊ ሓይሊ ኢሳያስ ኣጥፊኡ እንድሕር ኢልኩም፣ ህዝቢ ኤርትራ ኣብ ናይ ናፅነት ሕፅኖት ኣብ ዝነበረሉ ሰዓት እዩ እዚ ባይታ እዚ ፈጢርዎ ማለት እዩ። እንድሕር ሪኢኹሞ ካብ ድሕሪ ናፅነት ዝነበረ ኩነታት ክሳብቲ ናይ ቦርደር ኩነታት ዝፍጠር ዝነበረ ኩነታት ዘክርዎ ማለት እዩ። ህዝቢ ኤርትራ ኣብ ሕፅኖት እዩ ነይሩ፣ ኣብ ታሕጓስ እዩ ነይሩ። ዋላ እቲ ምስኡ ዝፀንሐ ሓይሊ ከይተረፈ ማለት እዩ። ስለዚ እሱ ከዓኒ ነዚ ከዋድንሕዩ ኣብ ውሽጢ ዝነበሩ ሃገራውያን ሓይልታት ንኸጥፍእ ኣብ መንጎ ኢትዮጵያን ኤርትራ ናይ ደብ ውግእ ፈጢሩ፣ ብሽም ናይ ደብ ውግእ ኣብ ውሽጢ ዝነበሩ ሓይልታት ሃገራውያን ሓይልታት ኣጥፊኡ እዩ። መንእሰይ ቀዚፉ እዩ። ህዝቢ ኤርትራ ናብ ሽግር ሸሚሙ፣ ህዝቢ ኤርትራ ንደገ ንክስደድ ተገዲዱ እዩ። ዕስክርና፣ ዘይውዳእ ዕስክርና ኣተኣታትዩ ንመንእሰይ ዓቕሉ ፃቢቡ መንእሰይ ካብ ሃገር ፈፂሉ ከም ዝጠፍእ ገይሩ እዩ ማለት እዩ። ሕጂ ከዓኒ ዓቕሙ ምስ ተዳኸመ ኩሉ ህዝቢ እንዳፈለጠ ምስ ከደ እንታይ ይገብር ኣሎ? ድላይ ክገብር ስለ ዝኽእል ሰላም ምስ ኢትዮጵያ ገይረ እየ። እዚ ኩሉ ዓመታት ደባትና ከይተሓንፀፀ ኮፍ ክንብል ኣይንኽእልና፣ ክንዛረብ ኣይንኽእል ኢና። ስለዚ ኢትዮጵያ ትመፀካ ኣላ፣ ኣሜሪካ በዚ ገበረትካ፣ ከምዚ እንዳበለ ንህዝቢ ኤርትራ ሆስቴጅ ሕጁ ሓንቲ ነገር ከም ዘይነበረ ኣብ ዘለኹም ኩነታት ተፈጢሩ ማለት እዩ። ህዝቢ ኤርትራ ዓቕሉ ፀቢብዎ፣ ናይ ሰላም ፅምኣት ገጢምዎ፣ ድኽነት ገጢምዎ ኣብ ተፃበበሉ ግዜ እዩ ማለት እዩ። ስለዚ ምስ ኢትዮጵያ ሰላም ጌርና ሕጂ ተፈጢሩ ዘሎ ኩነታት ረእይዎ፣ ፈንጠዝያ ማለት ናይ ሰላም ማለት እዩ። ምክንያቱ ኣብቲ ነቲ ኩነታት ፈጢሩ ሕጂ ብኡ ዝፃወት። ስለዚ ኣብዚ ሕጂ ናይ ዘሎ ኩነታት ተጠቒሙ ኣብ ኤርትራ እቲ ደኺሙ ዝፀንሐ ዓቕሙን ሓይሉን ንዑ ከጣጥሕ ካልእ ዳይናሚክስ ንክፈጥር እዩ ዝቃለስ ዘሎ ማለት እዩ። ስለዚ ሕጂ ንሕና እንታይ እሞ ክብለና ኢና ንፅበ? ተጠሊዑ እኮ ከም ንሕና ዝሃብናዮ ስልጣን የለን፣ ግን ፈቲና ፀሊእና ንህዝቢ ኤርትራ ኣብ ኤርትራ ዘሎ ሓይሊ ምሕደራ ከዓ እሱ እዩ ሓላፊኡ፣ እሱ መራሒ እዩ። ስለዚ ኣነ መራሒ ናይ ኤርትራ እዩ ዝብል ማለት እዩ። ስለዚ ኣብ ኢትዮጵያ ከይዱ ሓላፍነተይ ስልጣነይ ኣረኪበካ እየ፣ ናይ ኢትዮጵያ መራሒ መራሒ ናኻ እዩ። ክልተ ህዝቢ ዘይኮናስ ሓደ ህዝቢ ኢና። እቲ ኩሉ ዝግበር ዘሎ ብጀካ ኢሳያስ ካልእ ዝፈልጦ ነገር የለን። እንታይ እዩ ዝገብር ዘሎ? ናበይ ገፁ እዩ ዝኸይድ ዘሎ ዝብል ሕቶ ረእይዎ። ብወገን ኢትዮጵያ ዘሎ ከዓ ረእይዎ። ሕጂ እቲ ዝግበር ዘሎ ረእይዎ። ኣብቲ ንምሳሌ ዋላ ምትሕውዋስ ኣብ ዶብ ሰብ ምትሕውዋስ ዝግበረሉ ዘሎ ማለት እዩ። ናይ ህዝቢ ትግራይ ናይ ህዝቢ ኤርትራ ማለት እዩ። ሕጂ ኣብኡ ከሎ ብፃልጦ ክትሪኦ ከለካ እቲ ሰላም ፅቡቅ፣ እቲ ምትሕውዋስ ፅቡቅ፣ ግን ነዚ ኩነታት እዚ ከማን ኢትዮጵያውያን ዋላ እቶም ተጋሩ ይጥቀሙሉ እዮም ዘለዉ ማለት እዩ። ስለዚ ሕጂ የዋፅኦም እዩ ከዓ ማለት እዩ። ምክንያቱ ህዝቢ ኤርትራ ዓቕሙ ተፀንቂቑ ንስደት ተዳሪጉ ኣብ ኤርትራ ሰብ የለን። ኣብ ኤርትራ ፅባሕ ስራሕ እንድሕር ተፈጢሩ መን እዩ ክሰርሕ? መን እዩ ከዋፍር? እዚ ኩሉ ማለት እዩ። ስለዚ እቲ ዓቕሚ ተዳኺሙ ስለ ዘሎ ዝያዳ ሕጂ ብትምህርቲ ረእይዎ። ሕጂ ኣብ ትምህርቲ ኣብ ኤርትራ ሓንቲ ነገር የለን። ኣብ ትግራይ ክንደይ ዩኒቨርሲቲታት ኣሎ። ስለዚ ኤርትራዊ ትግራይ ከይዱ እዩ ክምሃር ማለት እዩ። ስለዚ እቲ ዘይሩ ዘይሩ ክመፅእ ዝኽእል ነገር እንታይ እዩ? እቲ ሃገር ዝበሃልን እቲ ልዕላውነት ዝበሃል እቲ መንነት ዝበሃል ንሱ ሕጂ እንዳተደወነ እንዳተደወነ እዩ ዝኸይድ ማለት እዩ። ግደፍዎ እቲ ብቐጥታ ዝመፅእ ወራር እሞ ንግደፍዎ። እቲ ወራር ክንብል ከለና ሲ ብኣካል ምጉባጥ ይኹን ብስነ ሓሳብ ምጉባጥ ይኹን ብቁጠባ ምጉባጥ እሞ ይኹን እሞ ግደፍዎ። እቲ ንባዕሉ እቲ ኩነታት ዝክልተ ነገራት ተታሒዙ ዘይኽእል ሲነርጂ ገለ ዶ ይብል ነይሩ ማለት እዩ። እዚ ዝለኽባጥ ከመይ ጌርካ ሲነርጂ ዝመፅእ እኮኒ ተመጣጣኒ ሓይሊ እንድሕር ኣሎ ማለት እኮ እዩ። ሕጂ ንስኻ ውሕጅ እዩ ዝወስደካ። ስለዚ ካብ ኢትዮጵያ ዝመፅእ ውሕጅ ከዓኒ ከቢድ ውሕጅ እዩ። ምክንያቱ ኤርትራ የለን፣ ህዝቢ የለን፣ ዓቕሚ የለን፣ ምሁር ኣበይ ኣሎ፣ እቲ መንእሰይ ኣበይ ኣሎ። ስለዚ መንነት ዝበሃል ኤርትራዊ መንነት ዝበሃል ኣብ ሓደጋ ወዲቑ ምህላው ክርዳእና ክኽእል ኣሎ። ስለዚ ሕጂ ንሕና ከም ዜጋታት ብዛዕባ መንነት ናይ ኤርትራ እንድሕር ዘገድሰና ኮይኑ እዞም ከምዞም ኣሕዋት ዝበልዎ ንሱ እዩ መሰረት ናይ ኩሉ ፀገማት ኣብ ኤርትራ። ፍትሒ ስለ ዝጎደለ እዩ። ፍትሒ ስለ ዝጎደለ እዩ። ፍትሒ ከዓኒ ብዓብዩ ኣብ ኤርትራ ሲ ሕጊ እኳ እዩ ዘየለ። እታ ንምምሕደራን ንህዝብን ትኣስር ትጠምር ሕጊ እኳ እዩ ዘየለ፣ ኮንስቲቱሽን እኳ እዩ ዘየለ። ከም ዜጋ ኤርትራዊ ዜጋ እያ ትብል ተኾንካሲ ክሕፍረካ እኳ እዩ ዝግብኦ። ከማን ሃገርካሲ ዳርጋ 30 ዓመት ኮይኑሲ ብዘይ ሕጊ ሓደ ጉጅለ ሓደ ሰብ ከም ድላዩ ከም ፊንትኡ ዝገብራ እኳ እያ። ሕጂ ሲ ኣነ ኤርትራዊ ዜጋ ኢልካ ክትዛረብ ከማን ክንሓፍር እኳ እዩ ዝግብኣና። ከመይ ገይሩ እዩ ህዝቢ እንዲና ንሕና፣ ከመይ ገይሩ እዚ ጉጅለ እዚ ኣብ ኤርትራ ክሳብ ሕጂ ኮፍ ኢሉ ኣሎ? እንታይ ስለ ዝኾነ ክንብል ክንክእል ኣለና። ስለዚ እቲ ሕጂ ፀጊሙ ዝፀንሐ ንሱ ማለት እዩ። እቲ ኣብ መንጎና ሪሌሽን ክንገብር ኣለና ዝብሉ ዘለኹ ሓቃ እንታይ ኢኹም ትብሉ ዘለኹም? ብምንታይ እናተጓጃጀልና ዘለና? ክሳብ ብኣውራጃ ከይተረፈ ሰብ እናተጓጃጀለ እንዲ ዝኸይድ ዘሎ። ከመይ ጌርካ ካብ ሞት ናይ ሓባር ቃልሲ ክትፈጥር ትኽእል? ኣብ ሃገር ዝተመስረተ ሃገራዊ ዝኾነ ነገር ክትፈጥር ሲ እዚ ነንኣሽቱ ጎጆታት ኣጉዶታት ተሰሪሐን ዘለዋ ንዐን ሲ ካብአን ወፂና ኣጉዶ ክንሰርሕ ኣለና እዮም ዝብሎ። ሓቆም እዮም ከኣሱ። ሕጂ እቲ መን ምስ መን ዶ ተባዒሹ እዩ ገለ ዝበሃል ነገር ሲ ምበኣስ ኣይኮነን። ብሓባር እንድሕር ክትሰርሕ ዘይትኽእል ኮንካ ዓንቂፁ ዝሓዘካ ነገር እንድሕር ኣሎ ኮይኑ ነቲ ዓንቂፁ ሒዙ እኳ ዘሎ መጋረጃ ኮይኑ ዘሎ ንዑ ክትጥሕሶ ክትክእል ኣለካ። ኣይንተዓሻሾ ከዓኒ ኣብ ዘዘለኹሞ ከባቢ ረእዩ ከመይ እዩ ዘለና ሕብረተሰብ ኤርትራ ኣብ ምንታይ ደረጃ ኣሎ? ግደፎም እቲ ዓበይቲ ዓበይቲ ቀፃላታት ናይ ሃይማኖት በሎ ናይ ኣከባቢ በሎ ናይ ደረጃ ኣቋውማ ሕብረተሰብ በሎ እሞ እቲ ዝፀንሐ ፍልልይ እቲ ፀጋታትና ንብሎ እቲ መልክዕና ንብሎ እሞ በብዓብዩ እሞ ንግደፎ። ኣብ ንኣሽቱ ጉጅለ ከይተረፈ ኣብ ታሪክ ተመስረተ ሻዕብያ ጀብሃ እንዳበልካ ካልእ እንዳበልካ እዚ ኩሉ እዚ ሓደ ሃገራዊ ሓይሊ ተፈጢሩ ነዚ ዘሎ ኩነታት ንኸይብድህ እዚኦም ዓንቂፆም ሒዞም ዘለዉ እዮም። ንኣሽቱ ክመስሉና ይኽእሉ እዮም። ምትእምማን እንድሕር ዘየለ ብሓባር ክትሰርሕ ኣይትኽእልን ኢኻ። ምትእምማን ንክመፅእ ከዓኒ እዞም ከምዚኦም ዝኣመሰሉ ነገር ክእለዩ ክኽእሉ ኣለዎ። ስለዚ ሓደ ሃገራዊ ዝኾነ ሜድያ ከምዚ ዓይነት ፕላትፎርም ፈጢርካ ነዞም ነገራት እዚኣቶም ወዲንካ ጥራይ ኢኻ ሃገራዊ ስኒት ክትፈጥር ትኽእል። እሞኒ እዞም ኣሕዋት ዝብልዎ ዘለዉ ኣገዳሲ እዩ። ክንሰርሓሉ ኣለና፣ ክንሕግዞም ክንክእል ኣለና። እቲ ዝተፈላለየ ተበግሶታት ዘሎ ከምኦም ብዙሓት ተበግሶታት ክህልዉ ይኽእሉ እዮም፣ ንፈልጦም እውን ኣለዉ ማለት እዮም። ከመይ ገይሮም እዚኦም ክወሃሃዱ ዝኽእሉ፣ ብሓደ ከመይ ገይሮም ዓቕሞም ከወሃሃዱ ዝኽእሉ ክንሓስብ ክንክእል ኣለና። እታ ዜራ ዜራ ግን ናይ መጨረሻ እታ መፍትሒ እንታይ እያ? ካባና ኢና ክንብገስ ዘለና። ከምቲ ክብልዎ ዝፀንሑ እዞም ኣሕዋት ምስ ነብስና ክንተዓረቕ ኣለና። ምስ ነብስና ምትዕራቕ እቲ ቀንዲ ካብ ነብስኻ ኢኻ ትጅምር። ኣነ ክገብሮ ዝግብኣኒ እገብር ኣለኹ ዶ ኢኻ ትብል። ስለዚ ከምኡ እንድሕር ክትብል ጀሚርካ ከዓኒ ካልኦት ክገብሩልካ ኣይትፀበ። ከም ዜጋ ይምልከተካ እዩ፣ ክትገብሮ ዝግብኣካ ክትገብር ክትክእል ኣለካ። ብዘይ ቀልዓለም ከዓ ክትገብራ ክትክእል ኣለካ። እዚ ፀገም ዘሎ ኣብ ኤርትራ ብጣዕሚ ኣፀጋሚ እዩ። ንመንነትን ንሃገርን ዘጥፍእ ኩነታት ተፈጢሩ ዘሎ፣ ናይ ተርባፅ ኩነታት ተፈጢሩ ኣሎ። ግዜ ዝህውን ኣይኮነን። ስለዚ ከም ኤርትራዊ ዜጋ ኣብዛ ሰዓት እዚኣ እንታይ እየ ኣነ ክገብር ዘለኒ ኢልካ ንነብስኻ ክትሓትት፣ ምስ ኣተሓሳስባኻ፣ ምስ ናትካ ኣተሓሳስባ እቲ ትገብሮን እቲ ትብሎን እቲ ትነብሮን ክቃዶ ክኽእል ኣለዎ እዩ። ንሱ እዩ ምስ ነብስኻ ምትዕራቕ ማለት እዩ። ኣብ ኤርትራ ፍትሕን ዲሞክራስን ክመፅእ እንድሕር ደኣ ትፅበ እንድሕር ኮንካ፣ ትደሊ እንድሕር ደኣ ኮንካ፣ ድሌትካ ናይ ልብኻ እዚ እንድሕር ደኣ ኮይኑ፣ ግብርኻ ከዓኒ ከምኣ ክተምፅእ ትኽእል ስራሕ ክትሰርሕ ክትክእል ኣለካ። እንተዘየሎ፣ ከምኡ እንዳደለኻ ብተግባር ከዓ ክትገብሮ ዘይትኽእል ነገር እንድሕር ደኣ ዘይትገብር እንድሕር ኮንካ፣ ምስ ነብስኻ ኣይተዓረቅካን ማለት እዩ። ስለዚ ኩሉ ኤርትራዊ ዜጋ ምስ ነብሱ ዕረቕ ክኽእል ኣለዎ። እዞም ኣሕዋት ከዓ ከምኡ እዮም ዝብሉ ዘለዉ፣ ሓቆም እዮም ከዓኒ። ምስ ነብስና ንተዓረቕ። ስለዚ እዚ ፀገም እዚ ንበይነይ ክፈትሖ ይኽእል ስለ ትብል ከዓኒ ምስ ካልኦት ከመይ ጌርካ ኢኻ ትዕረቕ? ክትራኸብ ክትክእል ኣለካ። ከምዚኦም ዝኣመሰሉ ሜድያ ከዓ ኣገዳስቲ እዮም። ስለዚ እዚ ዝወስድዎ ዘሎ ስጉምቲ ናይ ብሓቂ ኣገዳሲ እዩ፣ ክድገፍ ዝግብኦ እዩ፣ ኣገናዕ ክበሃሉ ይግብኦም። ግን እንታይ ኢና ክንሕግዞም ንኽእል ንሕና? ምስ ከምኦም ዝኣመሰሉ ከመይ ገይሮም ክወሃዱ ይኽእሉ? እቲ ሚድያ ንባዕሉ ሲ ፋሕ ኢሉ ዘሎ ሚድያ ኣብ ሓደ ኖ ብሓደ ፕሮግራም ማለት ሲ፣ እቲ መሳርሒ ሲ ኣትሊስት ብውሑዱ እቲ መሳርሒ ሲ ናይ ሓባር መሳርሒ ኮይኑ ኩሉ ኤርትራዊ ዜጋ ክጥቀመሉ ዝኽእል ዝተፈላለየ መደባት ክህሉ ይኽእል እዩ። ፀገም የብሉን። ናብ ሓደ ዝቐንዐ ክኸውን ይኽእል እዩ። እቲ ክትገብሮ ትኽእል ኢኻ። ስለዚ ኩሉ ምውሃድ ኣገዳሲ ምዃኑ ክርዳእና እንተኽኢሉ ፅቡቕ እዩ ማለት ንክእል ኣለና። ኣብ መጨረሻ ክብሎ ዝደሊ ግን እንታይ እዩ? ዘይሩ ዘይሩ ግን ኣባና ስለ ዝምርኮስ ምስ ነብስና ምትዕራቕ ዘይኮነሲ ምስ ካልኦት ዜጋታት ኤርትራውያን ከዓ ክንተዓረቅ ክንክእል ኣለና። ኩላህና ድሌት ንሓደ ክኸውን ይኽእል እዩ። ክንዘራረብ እንድሕር ዘይከኣልና ግን ድሌት ምዃኑ እውን ክነረጋግፅ ኣይንኽእል ኢና። ኣብ ነንሕዴና ምጥርጣር ክህልወና ይኽእል እዩ ማለት እዩ። ነዚ ምጥርጣራት እዚ ክነወግድ እንድሕር ደኣ ኮይና ብሓደ ክንሰርሕ ንክእል ኣለና። ብሓደ ክንሰርሕ እንድሕር ኮይና ከዓ ክንጅምሮ ኣለና። ስለዚ እዞም ኣሕዋት ሕጂ ዝህቡና ዘሎ ፕላትፎርም ናይ ሓባር ቃልሲ ንምፍጣር ኣገዳሲ ተፃወት ስለ ዝኾነ፣ ክድገፍ ዝግብኦ እዩ በሃላይ እየ ማለት እዩ። ብዙሓት ተበግሶታት ከምዚ ዝኣመሰሉ ኣለዉ። ንኩሎም በብወገንና እዚ ተበግሶ እዚ ኣሎ፣ እዚኦም ሕጂ ከምዚ ዝብሉ ኣለዉ፣ ካልኦት እንድሕር ከምኡ ዝብሉ ሰሚዕና፣ እዚኦም እውን ከምዚ ኣለዉ፣ እዚኦም እስኪ ተራኸቡ። ሕጂ ነዞም ኣሕዋትና እንታይ እየ ዝብሎም ዘለኹ? ከማኹም ዓይነት ተበግሶ ዘለዎም ሓይልታት ስለ ዘለዉ ወይ ከዓኒ ማሕበራት ስለ ዘለዉ ምስኦም ክትራኸቡ እመኒ ናይ ሓባር ባይታ ክትፈጥሩ ሕጂ ኣነ ዝላቦ ማለት እዩ። እቲ መጨረሻ ክብሎ ዝደሊ ግን እንታይ እዩ? ሕጂ ዘሎ ኩነታት ኤርትራ ሓድሽ ኩነታት ምዃኑ፣ ናይ ተርባጽ ኩነታት ኣብ ኤርትራ ከም ዘሎ ኩሉ ኤርትራዊ ዜጋ ኣብ ደገ ዘሎ ይኹን ኣብ ውሽጢ ዘሎ ክፈልጥን ክርዳእን ናይ ግድ ማለት ኣገዳሲ ገይረ እየ ዝወስዶ ማለት እዩ። ግዜ ዝህብ ኣይኮነን። ከም ቅድሚ ሕጂ ማለት ተቃሊስና እዚ ጉዳይ እዚ ክንኣልዮ ንኽእል ኢና። ኣብ ተናውሐ እውን ሓደ መዓልቲ ኣብ ኤርትራ ፍትሒ ክመፅእ፣ ዲሞክራሲ ክመፅእ እንዳበልና ንፅበዮ ነገር ኣይኮነን። ሕጂ እዚ ሓደ ነገር ብህፁፅ ክግበር ክኽእል ኣለዎ። ነቲ ጉዕዞ ኤርትራ ትኸዶ ዘላ ደልሃመት ክንቅይሮ እንድሕር ዳ ኮይንና ሓደ ነገር ኣብዚ ሰዓት እዚ ክግበር ክኽእል ኣለዎ። ኩሎም ኣብ መንጎና ዝግበሩ ዝምድናታት ናይ ሰላም ይኹኑ ናይ ጎነፅ ካልኣዊ እዮም ዝሕዙ። ሕጂ ኩሉ ኮንትራዲክሽንስ ሕጂ ኣብ ሰዓት እዚ ካልኣዊ እዩ ዝሕዝ። ህላዌ ናይ ሃገር፣ ቀጻልነት ናይ መንነት ምርግጋጽ ቀዳማይ ደረጃ ዝሕዝ ማለት እዩ። ስለዚ by all means ነዚ ጉዕዞ እዚ ዝግብኦ ክኸይድ እንድሕር ዳ ኮይኑ ነዚ ኩሉ ጸገም ናብዚ ዘብጽሐ ክእለ ክኽእል ኣለዎ። ስርዓት ኢሳያስ ክእለ ክኽእል ኣለዎ። ሎሚ ጽባሕ ዝበሃል ነገር ኣይኮነን። ክእለ ክኽእል ኣለዎ። ክንኣልዮ እንድሕር ኮይንና ከዓኒ ሓድነትና፣ ናይ ቃልሲ ሓድነትና ክንረጋገጽ ክንክእል ኣለና። እዚ ክንገብር ተኮይንና ከዓኒ ካብ ነብስና ክንጅምር ክንክእል ኣለና። ምስ ነብስና ክንተዓረቅ ክንክእል ኣለና። እወ ወዲኤ ድሌትና ሰብ ኣሎ ብሪካ እሞ ዛዝም ሓሳብካ ክቡራት ሰብ ብዙሕ ኣሎ። ሕራይ ክውድኤ። ስለዚ ድሌትናን እቲ ንገብሮን ዝቃዶ ክኸውን ክኽእል ኣለዎ ዝብል እምነት እዩ ዘለኒ። ስለዚ እቲ መፍትሒ ኣብ ኢድና ምዃኑ፣ ዝከኣል ምዃኑ፣ ክስራሕ ዝከኣል ምዃኑ ክንፈልጥ ኣለና። ኣብ ደገ ዘለና ኤርትራውያን ሓድነትና እንድሕር ኣረጋጊፅና ነቲ ኣብ ውሽጢ ኤርትራ ዘሎ ተስፋ ምዃን ጥራይ ዘይኮነሲ ሓጋዚ ተራ ክንፃወት ንኽእል ኢና። ብመሰረቱ ከምቲ ዝብልዎ ዝነበሩ እዞም ኣሕዋት እቲ ስራሕ ዝስራሕ ኣብ ውሽጢ ኤርትራ እዩ። ኣብ ኣሜሪካ ኮንካ ኣይኮነን፣ ኣብ ደገ ኮንካ ኣይኮነን። ኣብ ደገ ዘሎ ኤርትራዊ ግን ነቲ ኣብ ውሽጢ ዝስራሕ ሓጋዚ ተራ ክፃወት ስለ ዝኽእል መጀመርያ ሓድነቱ ከረጋግፅ ክኽእል ኣለዎ። ውሕስነት መንነትን ቀፃሊ መንነትን ኣብዚ ሰዓት እዚ ኣብ ፀገም ወዲቑ ምህላው፣ ኤርትራ ከም ህዝብን ከም ሃገርን ቀፃልነታ ኣብ ፀገም ወዲቑ ምህላው ኩሉ ኤርትራዊ ዜጋ ኣብ ውሽጢ ዘሎ ኣብ ደገ ዘሎ ኣብዚ ሰዓት እዚ ነዚ ክርዳእ ክኽእል ኣለዎ። ደጋፍን ተቃዋምን ዝበሃል ነገር የለን። ዜግነት እዩ ሕጂ፣ ናይ ዜግነት ሕቶ እዩ፣ ናይ መንነት ሕቶ እዩ። ስለዚ ኤርትራዊ መንነት ኣብ ፀገምን ኣብ ምጥፋእን ደረጃ ዘውድቑ ሓደጋ ወዲቑ ስለ ዘሎ ነዚ ክነድሕን ክንክእል ኣለና፣ ክንፃወር ክንክእል ኣለና፣ ክንባላዓት ክንክእል ኣለና። ስለዚ ኣገባብ ኣካይዳና ካብቲ ቅድሚ ሕጂ ዝነበረ ክልወጥ ክኽእል ኣለዎ። ምስቲ ዘሎ ባይታ ኩንነት ኣብ ግምት ዘእተወ እሞ ነዚ ሓደጋ እዚ ከዓኒ ማለትሲ ክዓሊ ዝኽእል ብዝኾነ መገዲ ክንገብሮ ንኽእል ኢና፣ ክንገብር ኣለና። ስለዚ ይህን ንህን ኢልና ግን ክንሰማማዕ ክንክእል ኣለና። ስለዚ እዞም ኣሕዋት ሎሚ ዘቕረብዎ ከምዚ ዓይነት ሜድያ ነዚ ንምግባር ሓደ ኣገዳሲ ተራ ስለ ዝፃወት ክድገፍ ዝግብኦ እዩ። ኣገናዕ ክብሎም ከዓ ይደሊ። ዝተረፈ የቐንየለይ ኣኒሐልኩም። ኦኬ፣ ይቐንየልና ዶክተር። እስማዕ ኣለኹ ዶ? ሓተ ሓተ እስከ በሉና ወይ ክርአ ክርአ ኣለኹ ዶ? ኣዝማሪኖ stop it please። ኣዚ እንታይ ዓንተ ወይ ሓቲተ ነይረ እንዴ? እዘን ሕጂ ዶክተር ከቐምጠን ዝፀንሐ ስማዕ እንተልየ እሞ ሓደ ሓደ በሉና። Very important ዝኾነ ነገር ዶክተር ከቐምጥ ፀኒሑ እዩ። እታ ካብቲ ኩሉ ክብዛረባ ዝፀንሐ ሓንቲ ዝሓዝክዋ ነገር እንታይ ኣላ መስለኩም? ሒዝኩሞ እንተኾንኩም ማለት እዩ። እዛ እዋን እዚኣ ኢልና ማለት እዩ ናይ ምህላውን ዘይምህላውን ህመት ኣቲና ኣለና። ኤርትራ ከም ሃገር፣ ከም ዶብ፣ ከም ሰማያት ትህሉ ዶ ወይ ኣይትሃሉን ዝብል ነገር ኣቲና ኣለና። እቲ ዳይናሚክስ ንሱ እዩ ክብለና ጸኒሑ ዶክተር፣ ትሕዝዎ እንተ ደኣ ነርኩም ማለት እዩ። I think እዚ ኣብ ቦትኡ እዩ። ምስዚ ሕጂ ዝሓለፈ 3፣ 4፣ 5 ወርሒ ዝኸይድ ዘሎ ዝምድናታት ኣተሓሒዙ እዩ ዶክተር ክቐምጥ ፈቲኑ ማለት እዩ። ዝማሪና ሓወይ እንተ ደኣ ሒዝካዮ ማለት እዩ። እዚ ኣብ ቦትኡ እዩ። እዚ ዛዕባ እዚ ምስዚ ናይ ሎም መዓልቲ ክምህሩና ዝጸንሑ ከማልን ሳባን እንታይ እዩ ዘተኣሳስሮ ኢልና ኸዓ ክንሓስብ ክግብኣና እዩ። ምኽንያቱ እቲ ርእስቲ ንሱ ስለ ዝኾነ። እዞም ኣጋይሽ ናይ ሎም መዓልቲ ኩሎም ክልቲኦም ይኹኑ ሰለስቲኦም ክብሉና ዝጸንሑ፣ እዛ ሃገር እዚኣ ኣብ ሽግር ትሳጣሕ ኣላ። እዛ ሃገር እዚኣ ቅዋም የብላን። እዛ ሃገር እዚኣ ሓድነት የድልያ እዩ። እዛ ሃገር እዚኣ ሓደ ኮይንና ከም ደለይቲ ፍትሒ ተቃሊስና ነዚ ስርዓት እዚ ክነውድቆ ኣለና ዝብል ዛዕባ ብዝተፈላለየ መንገዲ ከቐምጡልና ጸኒሖም እዮም መስለኒ። እንተ ደኣ ዘይተጋግየ ዝማሪና ሓወይ ማለት እዩ። እቲ ኣይድያ ላኪን እንታይ እዩ? ንዓና ከጸግመና ዝጸንሐ ስጋብ ሕጂ እሞ ጎተና ሓወይ ክወርደልካ። ሶሪ፣ ሶሪ፣ ኖ፣ ኖ፣ ሶሪ፣ ተጋግየ። ከም ገለ ክገብር እየ። እድሪስ ሓወይ ቀጽል። ኖ፣ ኖ። እወ፣ ሕጂ እቲ ኣይድያ እንታይ እዩ? እዚኦም ሕጂ ኤሪትራን ሬነሳንስ ኢሎም ዘለዉ ወይ ኤርትራውያን፣ ናይ ኤርትራ ትንሳኤ ኢሎም ሕጂ ክምህሩና ዝጸንሑ፣ እቲ ክምህሩና ዝጸንሑ እንተ ደኣ ኣስተውዒልካሉ፣ በዓል ዶክተር ገብረ ን20 ዓመት ክምህሩና ዝጸንሑ እዮም። ሒዝኩሞ ማለት እየ። ካልኦት ኤርትራውያን ኣብዚ ገዛ እዚ መጺኦም ክምህሩና ዝጸንሑ እዮም። What is the difference ኢለ ኣነ ንነብሰይ ይሓትት ማለት እዩ። ትሕዝኑ እንተ ኣሊኹም ማለት እዩ። ኣብዚ መጺኦም ክምህሩና ዝጸንሑ ሲ ሓድሽ ነገር ነይሩ ድዩ እየ ዝብል ዘለኹ ኣነ። ኣይነበረን። ዶክተር ገብረ ኣብዚ ኣብ ወርሒ ድዩ ኣብ ክልተ ወርሒ እናመጸ ዝመሃረና ነገራት እዮም ዝነግሩና ጸኒሖም። ወይ ካልእ ጋይሽ ኤርትራውያን፣ ካልኦት ክኢላታት ኤርትራውያን ኣብዚ እናመጹ ክምህሩና ዝቐነዩ፣ ክምህሩና ዝሓገዩ፣ ክምህሩና ዝወርሑ፣ ክምህሩና ንዓመታት ዝጸንሑ እዩ። እዚ ሕጂ የሕዋትና ኣብዚ መጺኦም ክምህሩና ዝጸንሑ። እቲ ንዓይ ትራብል ዝገብረለይ ዘሎ እንታይ ይመስለኩም? እዚ ሕጂ ክምህሩና ዝጸንሑ ቅድሚ ሕጂ ዝሰማዕናዮ ኣይኮነን፣ ሰሚዕናዮ ኢና። ንዑ እዮም ዝደግሙ ዘለዉ እዞም ኣሕዋትና እዚኣቶም። እቲ ሕቶ ኣነ ከልዕሎ ዝደሊ ዘለኹ ዋይ ትሕዝኑ እንተሊኹም ማለት እዩ። I'll give you my point. መን ኢኻ ኣብዚ what is your point ትብለኒ ዘለኻ? እቲ ጸገምና ኩሉ ሻዕ ሓደ ምንቅስቓስ ይለዓል እሞ ከምዚ እየ ዝሓስብ ኢሉ ይነግረና። ሓደ ምንቅስቓስ ይለዓል እሞ ከምዚ እየ ክገብር ዝደሊ ዘለኹ ኢሉ ኸዓ ይነግረና። ኤግዛምፕል ክህበካ እየ ሕጂ። መድረኽ ከምዚ እየ ክገብር ኢሉ ነጊርና እዩ። ካልኦት ምንቅስቓሳት እውን ከምዚ ክንገብር ኢና ኢሎም ነጊሮምና እዮም። The same ከምዚ ሕጂ ኣሕዋትና ዝነግሩና ዘለዉ። What is the difference ይብል ኣለኹ ኣነ። ትሕዝኑ እንተ ኣሊኹም ኮንኩም ማለት እዩ። እዚ ሎመዓልቲ ክምህሩና ዝወዓሉ መድረኽ ዝበሎ እዩ፣ ግሎባል ዝበሎ እዩ፣ ካልኦት እውን ዝበልዎ እዮም። እንታይ እቲ ፍልልዩ? እቲ ዘልዓልዎ ነጥብታት ኣብ ቦትኡ እዩ፣ ቅቡል እዩ። እቲ ኣነ ክሓተኩም ዝደሊ ዘለኹ ወይ ክንሓስበሉ ዝደሊ ዘለኹ ግን ስለምንታይ እዮም ከምኡ ክገብሩ ዝደልዩ ዘለዉ እዞም ትንሳኤ ኤርትራውያን? ስለምንታይ ምስ ግሎባል ተጸሚሮም ክቃለሱ ዘይደልዩ? ስለምንታይ ምስተን ዝቖማ ትካላት ሓቢሮም ክቃለሱ ዘይደልዩ? እንታይ እዩ ጸገሞም ኢለ ኣነ ይሓትት። ምኽንያቱ እቲ ስቕ ኢልካ ጉጅለታት ምፍጣር ኣብቲ ፍትሓዊ ደንበ ኣብቲ ቃልስታት ጸገም ይገብረልና ስለ ዘሎ እየ ኣነ ዘልዕሎ ዘለኹ እምበር እቲ ዝበልዎ ሓቂ ኣይኮነን ማለተይ ኣይኮነን። ካብ ግሎባል ኢኒሽቲቭ ዝተፈለየ ርእይቶ ሎመዓልቲ ነጊሮምኹም ድዮም? ንዓይ ኣይነገሩንን። ኤግዛክትሊ እቲ ግሎባል ኢኒሽቲቭ ዝብልዎ እዮም ነጊሮምኒ። ካልኦት ትካላት ዝበልዎ እውን ነጊሮምኒ እዮም። ስለምንታይ እዮም ከምዚ ኮይኖም ሕጂ ክወፁ ዝደልዩ ዘለዉ ኢለ ክሓስብ እንከለኹ ናብቲ ዶክተር ዝበሎ እቲ ኢሰንስ ናይ ሓድነት እዩ ንሕና ንርስዖ ዘለና በሃላይ ኣነ። እቲ ብዚ ዝመሃርና ኣይኮንኩን ኣነ ክሪቲክስ ክገብር ከቐምጥ ዝደሊ ዘለኹ። እቲ ዓብዪ ስእሊ እየ ከቐምጠልኩም ዝደሊ ዘለኹ። ሓድነት ትብል ኣቐሚጥልኩም ዓንተወይ ዶክተር። ቨሪ ኢምፖርታንት እያ እዚኣ። ዋይ ኢና ንሕና ነንጎ ተተሲእና ውድባት ንፈጥር ዘለና? ዋይ ኢና ንሕና ነንጎ ተተበጊስና ከምዚ ሕጂ ኣሕዋትና ክምህሩና ዝጸንሑ ትንሳኤ እናበልና ንምስርት? ቅድሜና ዝተመስረቱ ኣለዉ። ናብኦም እንታይ ኮይንና ኢና ዘይንሓብር ዝብል ንዓይ ብኣጠቓላሊ ከም ሓደጋ ኮይኑ ዝስምዓኒ ነገር እየ ኣነ ዝነግረኩም ዘለኹ። እምበር እቲ ዝበልዎ ኣይኮን ኣነ ኣይትዛረቡ ዝብል ዘለኹ። እዚ ሕጂ እዚ መፂኦም ክምህርና ዝወዓሉ ግሎባል ኢኒሽቲቭ ኢልዎ እዩ፣ መድረኽ እውን ኢልዎ እዩ፣ ካልኦት እውን ኢሎሞ እዮም፣ ስፐሲፊካሊ ኢሎሞ እዮም። ኣብኦም ኣትዮም ዘይቃለሱ እንታይ ኾንካ ኢኻ ኣብኡ ኣቲኻ ዘይትቃለስ ከማል? እንታይ ኾንካ ኢኻ ኣብኡ ኣቲኻ ዘይትቃለስ ሳባ ሓወይ ምበልክዎም ነዚኦም። እዚ እቲ ቀንዲ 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 ንዓና ዘሸግረና ዘሎ ኮይኑ ኣነ ይስምዓኒ ማለት እዩ። እዚኣ እቲ ሓንቲ እያ። ካልአይቲ ኣነ ከንውሓልኩም ኣይደልን እየ። ካልኣይ እውን ብዛዕባ ሰላምን ዕርቅን እውን ይዛረቡ ነይሮም እዮም። ሎም መዓልቲ ብዙሕ እውን ምሂሮምና እዮም። My point is this. እዚ ዕርቅን ሰላምን ንብሎ ዘለና ኣብ ውሽጢ ኤርትራ ድስ ወይ ናይ ውድባት ዕርቂ ኢና ክንገብር ንዘሊ ዘለና? ህዝቢ ኤርትራ ብሄራቱ ሃይማኖታቱ ሽግራት የብሉን ኣለዎ ኢለ ካብቶም ሓደ ኣነ ዝኣምን እየ። ዕርቅን ፍትሕን ዘድልዮ ኣይኮነን ኣብ ውሽጢ ኤርትራ ዘሎ ህዝቢ ኢለ ዝኣምን ሓደ ውልቀ ሰብ እየ ኣነ። ዕርቅን ፍትሕን ኢሎም ይምህሩና ነይሮም። ነናይ እዚ ዕርቅን ፍትሕን እዚ ዘልዕልዎ ዘለዉ ንውድባት ድዮም ዘልዕልዎ ዘለዉ ወይ ንኻልኦት ኣሶሴሽን እዞም ትካላት ዝበሃሉ እዮም ዘልዕልዎ ዘለዉ? እዚ እውን ንጹር ኣይኮነን። ኣነ ንዕኦም ኣይኮንኩን ክኸስስ ዝፍትን ዘለኹ፣ ምክንያቱ ንሶም ዘልዓልዎ ጥራሕ ኣይኮነን። እዚ ዕርቅን ፍትሕን ክበሃል እንከሎ ብዙሓት ብዙሓት ካልኦት ነልዕሎ ኢና። ዕርቅን ፍትሕን ክበሃል ከሎ ንመን ኢና ንሕና ነዚ ዕርቅን ፍትሕን እዚ ንብል ዘለና? ናብ ውሽጢ ዘሎ ህዝቢ ኤርትራ ወይ ነዚ ውድባት እየን ዝብል እውን ንዓይ ዘይርድኣኒ ነገር፣ ዝሓቶ ብዙሕ ነገራት፣ ኩሉ ሻዕ ዝሓስበሉ ነገራት እውን ኣሎ። ነዚ እውን ብንጹር ከቐምጥዎ ኣይከኣሉን እዞም ኣጋያሽና ማለት እየ። ስለዚ ከጠቓልለልኩም፣ እቲ ዘልዓልዎ ሕቶታት ናይ ምልኪ፣ ናይ ርትዒ፣ ናይ ፍትሒ፣ ናይ ቅዋም ኣብ ቦትኡ እዩ። እቲ ፕሮሰስ ላኪን ዝንቡዕ ኮይኑ ኣነ ተሰሚዑኒ። እንተ ኮይኖም ምስቶም ተመስሪተን ዘለዋ ኣንጻር ምልኪ ንርትዕን ንፍትሕን ንቅዋምን ዝብላ እንተ ኮይኖም ዘይተሓወሱ ኢለ ኣነ ይሓትት። ኣነ ተሓወሱ ክብሎም ኣይኮንኩን። እንተ ኮይኖም ዘይተሓወሱ ኢለ ግን ይሓትት። እንተኾንኩም ዘይተሓወስኩም ከዓ እብለኩም። እቲ ሎሚ ክትምህሩና ዝወዓልኩም ኣብ ቦትኡ ኮይኑ፣ ግን እቲ ዘቐምጠልኩም ዘለኹ ትሰምዑኒ ኣለኹም። እንተኾንኩም ናብ ግሎባል ዘይተሓወስኩም፣ እንተኾንኩም ናብ መድረኽ ዘይተሓወስኩም፣ እንተኾንኩም ናብ ኤሪ ፕሮጀክት ጃ ዘይተሓወስኩም ኢለ ኣነ ይሓስብ ማለት። ስለምንታይ ኢና ንሕና ነንግሆ ውድባት ክንፈጥር ንደሊ ዘለና፣ ትካላት ክንፈጥር ንደሊ ዘለና? እቲ ትካላት ንፈጥሮ ከዓ the same ምስቶም ቅድሜና ዝፀንሑ ትካላት ዝሰማማዕ ኣምር ከዓ ንነግር ንምህር ከዓ። እዚ ካብቲ ንዓይ ሓደ ዘሸግረኒ ኮይኑ ስለ ዝስምዓኒ እየ ኣነ ዘቐምጦ ዘለኹ እቲ ክሪቲክስ እምበር፣ እቲ ዛዕባ ዘልዕልዎ ዘለዉ ከምቲ ዶክተር ዝበሎ ኣብ ቦትኡ እዩ። ፍትሕን ርትዕን ዝብልዎ ዘለዉ ኣብ ቦትኡ እዩ። ከመይ ጌርካ ነዚ ፍትሕን ርትዕን ግን ሓድነት ዝብል ኤለመንት ኣረጋጊጽካ እሞ ምስቶም ካልኦት ከማኻ ዝዛረቡ፣ ከማኻ ዝቁዝሙ፣ ከማኻ ቮይስ ዝገብሩ ተሰማሚዕኻ ትቃለስ፣ ግን ንስሕቶ ኣለና። ውድብ ክንገብር ንደሊ፣ ትካል ክንገብር ንደሊ። ኣነ ነቶም ውድባት ናይ ኤርትራ ኣይኮንኩን ዝዛረብ ዘለኹ ሕጂ ስፐሲፊካሊ። ነቶም ትካላት እየ ዝዛረብ ዘለኹ። በዓል መድረኽ፣ በዓል ኤሪትራን ፕሮጀክት ጃስቲስ ዝበሃሉ ካልኦት እቶም ትካላት ወዲቑ ድዩ ሊዮን? ሊዮን ወዲቑ ድዩ? እድሪስ ስማዕ ኣለኻ መስለኒ። ኣነ ስማዕ ኣለኹ ዶ? ቺርስ ስማዕ ኣለኹ ዶ? ኣነ ስማዕ ኣለኹ። ኦኬ፣ እሞ ወዲቑ ኣሎ። እድሪስ በይኑ ዝህሉ ኣድሚን። ሬድ ጌርካ መለሶ ወይ ሓብሮ። ሊዮን ቅድሚያ ኣለኻ፣ ድሕሪ ፀዋዕኒ ምስ ወዳእካ። ሊዮን ማይክ ንዓኻ። ሊዮን ኣለኻ ዶ? ኦኬ፣ ኦኬ ሊዮን። ሬድ እንድሕር ኣለካ ክትፅሕፍ ኣይትኽእልን ኢኻ። ወፂኻ እቶ ሊዮን። ሬድ ዘለዎ ሰብ ክፅሕፍ ኣይክእልን እዩ። ወፂኻ እቶ። ስጋብ ወፂኻ ትኣቱ ኣነ ክሓልፈካ። Is that okay? ክሓልፈካ ዶ? ስማዕ ኣለኹ ዶ ኣነ? ኣነ ስማዕ ኣለኹ። ኦኬ፣ ሕራይ፣ ሕራይ። ስጋብ ሊዮን ድመፅእ ዋላ ስጋብ ኢድሪስ እውን ድምለስ። Thank you, thank you. ኣነ እዞም ጋይሽ ከማል ይኹን ዋላ ሰባ ውድብ ኢና ክብሉ ኣይሰማዕኹምን ኣለኹ። ካበይ እዩ ዝመፅእ ዘሎ ውድብ ኢና ዝብል? ኣዝማሪኖ፣ ኦኬ፣ go ahead፣ ድሕሪኻ ሕዘ። ኦኬ፣ መፂኻ ዲኻ? ያ፣ መፂአ። ሕራይ፣ go on. No, no, no. To be fair፣ ፀዋዕኒ ጥራሕ ምስ ወዳእካ። To be fair፣ ኣነ ብድሕሪኻ ኣለኹ። ንኺድ። Okay, thank you. Well, thank you, Kamal and Saba, Concerned Eritrean Renaissance. ብጣዕሚ ፅቡቅ ኣይድያ እዩ እቲ ዝገበርኩሞ። Well፣ ኣብዚ እንታይ ክርኢ ፀኒሐ ኣብቲ ናተይ ኦፒኒየን ክኣቱ፣ ብክልተ ወገናት እዩ። እቲ ሓደ መጀመርያ ነገር ከም ውድብ ዘይኮነ ሓደ ተበግሶ ንምፅባብ ሓሳባት እዩ። እቲ ምፅባብ ሓሳባት ከዓ ክሪኦ ከለኹ፣ ንነፍስና ክንግምግማ ክንክእል ኮይና፣ ደለይቲ ፍትሒ እንድሕር ኮይና፣ እቲ ዘለና ፍልልያት ኣበይ ደረጃ ኢና፣ ኣየናይ ቀይሕ መስመራት ኢና ሰጊርና ፀኒሕና። ነዚ ኩሉ ስራሕ ክበሃል ከሎ ኩልኩም ክትጠቕስዎ ፀኒሕኩም፣ ኣቦና እድሪስ ባጎኒ ክትጠቅስ ፀኒሕካ፣ ስለምንታይ እዮም ኣብ ኩሎም ዘይጥርነፉ ንዝበሃል፣ it goes around the other way too። ስለምንታይ እዮም መድረክ ምስ OPDP ተሓዊሱ ዘይሰርሕ? ስለምንታይ እዩ ምስ ግሎባል ኢኒሻቲቭ ተሓዊሱ ዘይሰርሕ ንዝብል ሕቶ እሳ እውን ክትሃርማ ትኽእል እያ። ኣብዚ እንታይ እዩ፣ ናይ ኩላህና ድሌት እቲ ስርዓት ክእለ እንድሕር ኮይኑ ኣብ ኣተሓሳስባ፣ ኣብ ምስልቻው፣ ኣብ ፖለቲካዊ ከይድታትና ዝሰገርናዮ መስመራት፣ ዝጠፋእናዮ መገድታት ንምፅባብ ዝተበገሰ ሓሳባት እዩ። እዚ ኩነታት ከሲርና ዶ? ወክሲርና እዩ። ፅቡቅ ገይሩ ክንሰርሓልናን ክንሰማማዕ ኣይከኣልናን፣ ክሪቲሳይዝ ክንገብር ግን ነቢርና። ንዝተበገሰት ነገር ምክንያታት ክንፈጥረላ በጊስና። ስለምንታይ ደኣ እዚ ክትብል ኢና ፀኒሕና። መን ኣሎ መን የለን ብዘይገድስ ኣብ ዘይተደለየ መገድታት እዩ ፀኒሑ እቲ ሕብረተሰብና። ስለዚ እዚ ሓሳባት እዚ ነፍስና ንግምግመሉ ከም ደለይቲ ፍትሒ ሸቶና ሓደ እዩ ድሌትና ናይ ኩላህና። ኣብተሃሉ፣ ኣብተሃሉ፣ ኣብተሃሉ እቲ ስርዓት ክእለ ኣለዎ፣ ሃገርና ክትመፃሉ ትኽእል ኣላ። እቲ ህላወን ናይ ሃገርና ፕራዮሪቲ ዋን። ኣብዛ ዓይነት ኣካይዳታት እዚ እንዳሃለና ከለና ግን ቃሕታ ስዒሩ ደስ ዝበለካ ሰሌክቲቭ ሄሪንግ ተምፅእ፣ ናብቲ ትኸይድ፣ እቲ ሓደ መፅእ፣ ነቲ ሓደ ኸይድ፣ እቲ ሓደ ነቲ ሓደ ሃርሞ። ኣብዚ ወላ እውን ኣብተን ናይ ፖለቲካ ውድባት ምቅያራት ኣይረኣናን። ድሕር ክሰርሕ ዘይትኽእል ኮይንካ፣ ክትገብር ዘይትኽእል ተኾይንካ፣ ኖ፣ ኣም ኣውት፣ ኣይተሓዙለይ፣ ኣይከኣልኩን ዝበሃል ኣረኣእያታት ኣይፀንሐን። ናይ ኣረኣእያ ሓሳባትን ናይ መገዲ ቅንዕናን ሒዝናሉ ንኸይድ ፍልልያትና ምፅባብ ቅርሕንቲ እዩ። ሪኮንሲሊየንስ የድልየና እዩ። ተፀራሪፍና ኢና ብኣውራጃ፣ ብሃይማኖት፣ ብዘይደሊ ነገራት። ኣዝ ሲምፕል ሓደ ሰብ ስርዓት ኮፍ ኢሉ ከሎ ንዕኡ ክንቀትል፣ ንዕኡ ክንኣሊ ዘይለዓልናዮ በትሪ የለን። ነዚ ጉዳያት እዚ ሓሳብና ንምፅባብ እንድሕር ኮይኑ፣ ኣካይዳና ንምምዕራይ እንድሕር ኮይኑ፣ ህላውነትና ዝኸይድ እንድሕር ኮይኑ፣ ኣብ ምብትታን እታ ሃገር እውን ኣይትመፅን እያ፣ እቲ ቃልሲ እውን ኣይሰርሕን እዩ። ዝመፀ ይምፃእ፣ ምሁር ሓውሰሉ፣ ተኳሳይ ሓውሰሉ፣ ፈላፃይ ሓውሰሉ፣ ክትገብር ኣይትኽእልን እንድሕር ዘይተሰማሚዕካ። ነዚ ኩነታት እዚ ግን እንታይ እዩ ዝኸውን ዘሎ? በብደረጅኡ በብስኬሉ እንዳፀበብና እንድሕር መፂና ንሕና ተዓወትና ናይ ግድን እዩ። ስምዒትና ሓደ እዩ፣ ስርዓት ምእላይ፣ ቃሕታና ግን ኣሽሓት እዩ። ስለዚ ነዚ ኩሉ ኩነታት እዚ ንሕና ዝኸሰርናዮ ንግምግመሉ፣ ኣክንዲ ክሪቲሳይዝ ንገብር ንተበገሰ ነገር፣ ኣክንዲ ዝኾነ ነገር ንገብር፣ እቲ ፅቡቕነት ርኢና፣ እቲ ሕድገታት ዝበሃል፣ ኣነ ነዝማሪኖ ንኢድሪስ ባጎኒ ንዶክተር ክፀርፍ ፀኒሐ፣ እንድሕር ዶክተር ሓንቲ ኣበጊስዋ ፀሪፈ እንድሕር ኣይኣቱን እየ ንምባል፣ ኖ። እንታይ እዩ ዘምፃለይ ዘሎ? እቲ ርዝነቱ ንርኣዮ። ሓድነት ማለት ንኩሉ ፅቡቅ እዩ። ሃገር ከዓ ንብል ኣለና። ፅቡቅ እዩ ኢና። እቲ ቃሕታና ከዓ ጨው ዘለዋን ነገር ገዲፍና እቲ ሓንቲ ዕላማ ከተዓውተና ትኽእል ኣቲና ኣብ ዓድና ቃሕታና ተገበርና ፅቡቅ እዩ። ኣብታ መሬትና ምስ ህዝብና ግን እቲ ተበግሶ ኮይኑ እቲ ብደገ ዘሎ ቃሕትኡ ኣሽሓት እቲ ውሽጢ ዘሎ ካልእ እንድሕር ኮይኑ ብምንም ተኣምር ኣይክሰርሕን እዩ። ስለዚ ንሕና እንታይ ኢና ክንገብር ዘለና? ክንግምግም ክንክእል ኣለና። ኣካይዳና እንታይ እዩ? ዘኽሰረና ከ እንታይ እዩ? ክንሰማማዕ ዘይከኣልና ነዊሕ እኮ ኣይገበረን። 1000 ውድባት ወፅየን ዘይተሓወሳ ክንብል እንድሕር ኮይና ካብ ከምሳተን ከ ዘይተሓወሳ እዚ እኮ ክመፅእ። ኣብዚ ግን እንታይ እዩ? ግራውንድ ፀኒሑ። ኣነ ናተይ ሓይሽ ፀኒሑ፣ ናተይ ፅሑፍ እባ ሓይሽ ፀኒሑ። ግሩፕ ፈጢርና ንዓይ ስምዑኒ ዝብል ከምዛ ሓንቲ ገዛ ክስራሕ ሲ ኢንጂነር ተበዚሖማ ወይ ማዕፆ ርሳዕ ወይ ፊኒስትራ ርሳዕ እዩ። ከምኡ ኢና ክንፀኒሕና። ስለዚ ነዚ ኩሉ ኩነታት እዚ ግን ከስርሓና ዘይክእል እንድሕር ንሕና ዝኹይ ዓመታት እንድሕር መፂና ነብስና ደይንግምግመሉ ዋይ ካብ ዋይ ፊንገርስ ሳያ እታ ሓንቲ ፅብቕቲ ሓሳባት ዝረኣኽዋ ነብስና እሞ ንገምግማ ነቲ ኩሉ ዝበሃል ዘሎ እንድሕር ኣውፂኻዮ ከስርሓካ ዘይክእል ነገር እንድሕር ካብ ሓንጎልካ ዲቶክሲፋይ ጌርካዮ ፀኒሕካ ነቲ ዝመፅእ ሓሳባት ተቐቢልካ ምኻድ እታ ዕላማኻ እንታይ ዓይነት ስርዓት ምቕባል እዩ ምእላይ እዩ። ኣብዚ ፀኒሕካ ግን ነቲ ሓደ እዚ ኣውራጃ ክስቶ ምእካብ እንድያ፣ እዚኣ ደኣ ከምዚ እንድያ፣ እዚኣ ደኣ ከምዚ እንድያ፣ ኣብ ክሪቲሳይዝ እንድሕር ፀኒሕና እዚ ሕማቕ ናህና እዩ። ኢሳያስ ከዓ እዚኣ እታ ግዜኡ ተኺዶ ተንውሖም ዘላ he knows us very well። ክንገብር ከም ዘይንኽእል he already knows። እዚ ኢኻ ፀኒሕና no way ንሕና ካብ መካኒዝምና ንቐይር። ስለዚ ኣነ እቲ ሓሳባት ናይዞም ኤሪትራያን ሪናይሰንስ ዝበሃል ዘሎ it's the input of ideas። እዚአን ኣብ ከምኡ ዓይነት ሓሳባት ምምፃእ ማለት ውድብ ድያ ኣይኮነትን ማለት ዘይኮነ ሓደ ሓሳባት ኣይድያ እስከ እዚኣ ንግበር ዝበሃል እቲ ኣይድያ ኢንፑት ሓደ ኣቺቭመንት ንግበሮ። ምሁር ይኹን ተኳሳይ ይኹን ፈላፃይ ይኹን it doesn't matter። Your idea ነታ ሃገር ካብ ራስ ቄሳር ስጋዕ ራስ ዱሜራ ንኩሉ ዘሳስባ ኣተሓሳስባ ዝጥርንፍ እንድሕር ኮይኑ ከዐውተና እንድሕር ዝኽእል ኮይኑ ክስቶ ውድብ ኢልካ ከራታይ ትገብረሉ የብሉ፣ ክስቶ ፖለቲካ ሙቭመንት ኢልካ ትገብረሉ ነገራት የብሉን። Let's put every our ideas the clean detoxified ዝኾነ ኣውራጃ የብሉ፣ ሃይማኖት የብሉ፣ ካልእ ካልእ ዘይብሉ ስርዓት ምእላይ እዚኣ ድሌትና። ሰሌክቲቭ ሂሪንግ እዚኣ እያ። እታ ቃሕ ትብለና ዘላ ሲ ኣብዚ ሰዓት እዚ እዚኣ እያ። ነቲ ስርዓት ክንኣልዮ እንድሕር ኮይኑ ኣብዛ ሓሳባትና ኢንፑት እቲና ንስራሓሉ። ክስቶ ነይሩ፣ ክስቶ ነይሩ፣ ክስቶ ነይሩ። It goes both way ንዓዓቶም ነተን ውድባት ትበሃላ ከማነይ ኣተሓሳስበን ክቕይራ ክኽእል ኣለወን። What they are missing መእረምታ እዩ ዝውን ንዓተን እውን ሓደ ፕሮጀክት እዩ ኮፍ ኢሉ ዘሎ ፕሮጀክት ኣተሓሳስባ ኢንፑት ተበጊሰን ካብኡ ተበጊሰን ፖሊሲአንን መርመረአን ዝገብራሉ ኣተሓሳስባ እዩ። እዚ ኢንሳይት ኣያኻ ተፍስስ ካብኡ ወሲደን ሳተን ከዓ ኣብ ስራሕ ገብርኦ ቃሕታኻ ዘይኮነ እቲ ዕላማኻ እዩ። ቃሕታ ናርኣ ኩላህና ቃሕታ ኣለና። ነጮ ዘለዋ ጮ ዘይብላና ኣቐሚጠልኩም እየ ናብኡ ግዜኹም ክወስድ ኣይደልን እየ። ግን እቲ ሓሳባት ተበጊሱ ዘሎ ሓሳባት ፅቡቕ ሓሳባት እዩ። ኣብ ህይወትና 5 ደቂቕ፣ 24 ሰዓት 5 ደቂቕ እንድሕር ኢንፑት ሓሳባት እቲና እዚኣስ ከምዚኣ ተትኾን ፅቡቕ ነይራ እንድሕር ኢልና እሳተን እውን ካብኡ ሓሳባት ወሲደን እሳተን እውን ተሳተፍቲ እኮ እየን። ሓሳባተን ኣብኡ ከእትዋ እየን፣ ካልኦት እውን ከእትዋ እየን፣ ካልኦት እውን ከእትዋ እየን። ስለዚ ጋዘሪንግ ናይ ሕብረተሰብና ንምፍላጥ እዩ። ቃሕታና ስለ ዝበዝሐ ጥራሕ እዩ ክሕዛና ዘይከኣላ ዘይሰርሓ። ድሕሪ ንሕና በዓትታትና ሻሕ ኣቢልና ፀኒሕና ግድን እየን ሳተን ከዓ ናብኡ ክመፃ። ከማና ልክዕ ከምቲ ቁፅርና ፋሕ ክብላ ከዓ ግድን እዩ። ነዚአን ግን ሪካሊብሬት ንግበር ንሕና ኣብ ሓደ ንኹነለን እሞ they can take the idea። ፅባሕ እኮ ንሕና ኢና ነምፀን ንሕና ኢና ነውርደን። ስኢልካ መፅያ ኣብዚ ውድብ ነይራ ኣብቲ ነይራ ኢልካ ትበሃል ነገር የለን። ኣብቲ ሃገር እውን ከምኡ ፅበይ ከይህሉ ምናልባሽ ንሕና ንመርፀን ንሕና ነውርደን ብስርሐን እዩ ብዕግበትና እዩ ንሃገርናን ንሕብረተሰብናን ዝመፅእ በትናታትን እዩ። ስለዚ ብኡ ዓይነት ኣካይዳ ኢና ክንሪኦ ዘለና እምበር እቲ ሓሳባት ኣይድያ ምምፁ ኣነ ቅቡል እዩ። Go for it ትብል Thank you ከማል and ሳባ ሓሳባት ዘምፃእኩሞ። And that's how we have to see it. Thank you so much. ኣዝማሪኖ ኣለኻ ዲኻ? ሓዛ ኣለኹ። ናትካ ያሪካ። ኦኬ፣ ወዲኡ ድዩ? ኦኬ፣ ወዲቑ መሲልኒ ምናልባሽ። ሓራይ፣ ሓራይ ሳምሶን። Thank you. ኦኬ፣ thank you, thank you. ስማዕ ኣለኹ እንተኮይነ ፅቡቅ። ሕማማትና ብዙሕ ኮይኑ፣ ብዙሕ ኮይኑ ሕማማትና። ውድብ፣ ምንቅስቃስ፣ ኢኒሽቲቭ ሕጂስ ክጠፍኣና ጅምር ኣሎ። እንታይ እዩ? ኣነ እንድዒ በብቁሩብ ካብዘን ሓንጎለይ እንዳወፃ ክኸዳ ይጅምር ኣለዋ። ኣነ ከምኡ ክብሉ ኣይስማዕኹም። ንሕና ሕጂ ንብገስ ኣለና። ተሓወሱና እሞ እንታይ ከም ንገብር ይህን ይህን ንበሃል ይብሉ ኣለዉ እዞም ክልተ መንእሰያት። ተሓወሱና እሞ ኮሌክቲቭሊ ኩላና ኣብ ሓደ ነገር ክንበፅሕ ይህን ይህን ክንበሃል ተሓወሱ። Come together ይብሉ ኣለዉ እዞም ሰባት እዚኦም። ከማል ትኹን ሳባ ውድብ ኢና፣ ክንድዚ ታንክታት ኣለዋና፣ ክንድዚ መዳፍዕ ኣለና፣ ብዓዲ ሃንፎፆ ከይድና ክንኣቱ ኢና ገለ ክብሉ ኣይሰማዕኩምን። ሰሚዕኩም? ኣነ ገርመኒ እዩ ዘሎ ፍፁም። እንታይ እዩ ወሪድና ዘሎ? ኢሳያስ ኣይኮነን ነቲ ዓዲ ዝብድላ ዘሎ፣ ንሕና ኢና ንበደል። እቲ ቀንዲ በደል ኣባና እዩ ዘሎ ማለት እዩ። በደል ናይዛ ለዋህ ሃገር ኣብ ርእሴና እዩ ዘሎ። ኢሳያስ ካብ ዝውድእ ነዊሕ ገይሩ እዩ፣ 20 ዓመት። ኣይክእሎን እየ፣ ልዕሊ ዓቕመይ እዩ፣ እዚ ሃገር እዚ ከመሓድሮ ይክእል እየ። ሊቭ ኣሎን ነዚ ሃገር ብምልእታ ደይኮነ ናተይን ናይ ሳባን ናይ ደቀይን ማነጅ ምግባር ስኢነ ኣለኹ ካብ ዝብል ኣብ 2000 ዓመተ ምህረት ኣናውንስ ምስ ገበረ እዩ። ትፈልጡ ዲኹም እዚ? ዓቕሚ የብለይን፣ ብቕዓት የብለይን፣ ኣይክእሎን እየ ዝብል ዘሎ ኢሳያስ። ን20 ዓመት ከምኡ እዩ ዝብል ዘሎ። ካልእ ወላ ሓንቲ ትርጉም የብሉ። እዞም መንእሰያት ከዓ ኣነ ታሪኾም ብሕልፊ ናይ ከማል ዋላ ናይ ሳባ ካብ ክልቲኦም እቲ ህይወት ናቶም ህይወት ታሪክ ከማንሲ እኹል እዩ። ኢንስፓየር ዝገብሩ መንእሰያት እዮም እዚኣቶም። ዋላ ምስ ናይ ግሎባል ኢኒሽቲቭ ይመሳሰሉ ኣሎ፣ ምስ ናይ ዋን ኔሽን ይመሳሰሉ። ነቲ መንእሰይ ናይ ለውጢ ሓይሊ እዩ ዝብል ኣብ ርእሴና ኩሉ ግዜ ንጭድረሉ። ነቲ መንእሰይ ብመንእሰይ ጌርካ ክትረኽቦ ከለኻ ውፅኢታዊ እዩ። ዋላ እቲ ኣይድያ the same ይኹን፣ መን ንዛረቦ ኣሎ፣ መን ነዚ ጉዳይ እዚ ደድሕሪኡ ይጎይ ኣሎ እውን ኣገዳሲ ይመስለኒ። ናይ መድረኽ ምንቅስቃሳት ገለ ገለ ክፅዋዕ ፀኒሑ ሕጂ ገሪሙኒ። ኣበራት ኣለዎም። ምክንያቱ ንሕና ክንፈትሖ ደይከኣልና መድረኽ ከምዚኦም ነይሮም ዶ፣ ናይ ህዝባዊ ግንባር እዮም ነይሮም ዶ፣ ገለ ዶ ገለ ዶ ገለ ዶ ገለ ብዙሕ ኣበራት ይወፆም ኣሎ። ንዝኾነ ሰብ ዋላ ነቶም ዓበይቲ ዕድሚኦም ከምዚ እዩ፣ ደድሕሪ እዚኦም ምጉያይሲ ትርጉም የብሉን ይብሉ እዮም መንእሰያት። መንእሰያት ክሕዝዎ ከለዉ ግን ፍሉይ ይመስል እቲ ኣካይዳ ናይ ኦኬ፣ ወዲቐ ፀኒሐ ዶ ሓቀይ? ወዲቐ ፀኒሐ መስለኒ ምሽ? ስማዕ ኣለኹ ዶ? ኦኬ፣ ግርም። ኦኬ፣ ኣብ ቴሌፎን ስለ ዘለኹ ሶሪ። ናይ ግሎባል ኢኒሽቲቭ ምስዞም ናይ ትንሳኤ ኤርትራ ዝብሉ ዘለዉ ዝፈላልዮ ዋላ ኣይሃሉ፣ ናይ መንእሰይ ሓይሊ ምትእኽኻብ ከም ዘለዎ እዩ ዝፀኑ እዩ እቲ ናቶም ኣዘራርብኦም ይኹን ድሕረ ባይትኦም ይኹን። ንኣሽቱ እዮም። They are not ደቂ 70 ደቂ 80 ገለ ይኮኑ። ኣነ ኦቨርኦል ሕጂ እንታይ ይብል ኣለኹ መስለኩም? እንታይ ክመፃኒ ውዒሉ መስለኩም? እዚኦም መንእሰያት እዚኣቶም ከምኡ ክብሉ ከለዉ ንሕና ሕግን ሩል ኦፍ ሎው ጥራሕ ንእመን እምበር ዝኾነ ዓይነት ምንቅስቃስ ይበገስ ኣብ ድብል መደምደምታ በፂሐ ሕጂ ብሰንኪ እዞም ክልተ መንእሰያት። ዝኾነ ዓይነት ምንቅስቃስ ዋላ ንሰውራ ኤርትራ ኣይነበረን ድብል ብህዝቢ ጌርና ኣብ ህዝቢ ነውርዶ። እወ ህዝቢ ኤርትራ እንድሕር ሰውራ እዚ ናህና ኣይኮነን እንድሕር ኢሉ ህዝቢ ክግልፎም ምእታን ሓራይ። ዋላ ኣጋዝያን ክንሕወስ ኢና ምስ ትግራይ እንድሕር ኢሎም ህዝቢ ይተሓተት ኢልና ሩል ኦፍ ሎው ተኣምኑ ዲኹም ጥራሕ ይበሃሉ እምበኣር። ኣብ ከምኡ ደረጃ በፂሓ ኣነ ሕጂ። ዝኾነ ዓይነት ምንቅስቃስ ደዲ ተጀመረ ምንቅስቃሳት ከምዝባ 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 በዚሑ፣ ምስምሳት በዚሑ፣ ኣቱም ህዝቢ ምስምሳት በዚሑ። ንኢሳያስ ከመይ ጌርና ከም ነውድቆስ ኣይረኣየናን እዩ እብል ነይሩ ሓደ ተወከል ሽሙ ሓውና። What is your alternative? ንስኻ ከመይ ጌርካ ከም ዝወድቕ ኢሳያስ ዝቐረብካዮ ነገር ኣሎ? ጆይን ኣብቲ ምንቅስቃስ፣ ኣብ ዝኾነ ዋላ ኣብቲ ናይ ጅሃድ ምንቅስቃስ እተው እቱም ሰባት እተው ኣብቲ ምንቅስቃስ እተው እሞ እዚኣ እያ እታ መፍትሒ ኢልኩም ከዓ ኮንትሪቢዩት ግበሩ። ደዲ ተጀመረ ምንቅስቃስ ከምዝቦ ከምዝባ ከምዝባ ምባል ንግደፎ እምበኣር እንድሕር ከምኡ ኮይኑ ፕሪኮንዲሽን ኣይነቐምጠሉ እንድሕር ከምኡ ኮይኑ። እዚ እንተ ደይ ኮይኑ ንሕና ጥራሕ ደይኮና ነናውሖ ዘለና ነታ ሃገር ንብድል ኣለና ኣብ ዝብል መደምደምታ የብፅሓካ። እዚ ናህና ኣካይዳ፣ እዚ ግዕዙይ ኣካይዳ ናህና ሕግን ሕጋውነትን ሩል ኦፍ ሎው ደይምእማን ጥራሕ፣ ኮንስቲቱሽን ሕጊ ኣሚንና ጥራሕ ንንቀሳቐስ እምበር ዝኾነ ዓይነት ምንቅስቃስ እምበኣር ይምፃእ ዝብል መደምደምታ በፂሐ ሎማዓንቲ። ካብቶም ንሶም ዝመሃርዎም ጥራሕ ዘይኮነ ዋላ ካብቲ ርእይቶታት ዝነበረ ንሰምዖ እንዲና። እወ መን እዩ ደሊቨሪ ዝገብሮ ዘሎ ነቲ ሜሴጅ ከዓኒ ወሳኒ እዩ። ጉድ ኤግዛምፕል ኣሎ። ወዲ 50 ዓመት ኦባማ ከማና ኣይነበረ ወሬ ወዲ 46 ወዲ 47 ዓመት ነይሩ። መንእሰያት ኣብ ናይ ኢዶም ቴሌፎናት ከይተረፈ ብሓንቲ ብላክቤሪ ትበሃል ቴሌፎን was reaching young. That's why he make a successful president. Zero mistake president ተባሂሉ ይፅዋዕ ኣሎ። እቲ መልእኽቲ መን የብፅሖ ኣሎ፣ መን ይነግሮ ኣሎ ኣገዳሲ እዩ። ምስምስ ንግደፍ ኣቱም ሰባት፣ ምስምስ ምኽንያት ንግደፍ። ብሕቆ ናይ እንዳማትካ ጌርካ ለውጢ ምምፃእ ምፅባይ፣ እዚ ነገር እዚ እንድሕር ዘይተሪፉ መዓስ ሰላማ ለውጢ ዝበሃል ነገር የለን። ካብዚ ነገራት እዚ ንውፃእ። ሳምሱን ንዓኻ ቁሩብ ኣንውሕያ ኸውን እየ። ደሓን ናይ በዓል ዶክተር ገብረ ናይ በዓል እድሪስ ባጎን እንተነውሐ ኣሊፍ ኣይትሓዝ፣ ክሳይ ኣይትግበር፣ ኣይትኾላልፎም ኢኻ ነቶም ዓበይቲ መምሃራንና ናይ ሕድሪ ጀጋኑና ኣይትኾላልፎም። እንዲያሞ ሳምሱን። Thank you ተወከል። ትቕድመኒ ዲኻ? ቀድመካ እየ። I don't know፣ ቅድመና ከይትኸውን ናትካ ኮይና ታሪጋ ክበካ። መን እዩ? ሓደ ሰብ ይርእየኒ ነይሩ ቅድመይ። ኣለኹ ድየ ማይክ? ኣነ ኣብ ሪጋ ድየ ኣለኹ ሳምሶን? ኣዎ፣ ሕራይ፣ ይቕሬታ። እሺ፣ ሽግር የለን። ኣነ ኦኬ፣ እሞ ክቕፅል እያ። ንጌጋ ኣትርእየኒ ኣላ ማለት እዩ፣ ብቴሌፎን ስለ ዝኾነ። እሺ፣